ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ሰነፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምዃምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? መበል 22 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋተይ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ከለጉም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦም እውን ብኡ ኢና እነቕንዖ። እንሆ፣ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ፣ ናብቲ ፍቓድ መራሒ ዝደልዮ ብንእሽቶ ሲካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ፣ ብዓብዪ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ፣ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ኣውሊዕስ ፍረ ወይኒ? ፍረ በለስ፣ ከምኡ ኸኣ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። ካብቶም መርገም ዝስበረሎም መገድታት ካብ ቃል እግዚኣብሔር ሓሙሽተ ነጥቢ ኣልዒልና ኢና ንዛረብ ዘሎና። መርገም ብሞትን ትንሳኤን የሱስ ክርስቶስ ከም ዝስበር ብቐዳማይ ደረጃ ርኢና። ካልኣይ ነጥቢ፣ መርገም ብንስሓ ናብ ኣምላኽ ብምምላስ ይስበር ኢና ንብል ዘሎና። ኣብዚ ካልኣይ ነጥቢ ኢና ዓዚዝና ዘለና። ካብቶም ሓሙሽተ ካልኣይ፣ ሳልሳይ ድሕሪ እዚ ትምህርቲ እዚ ንሪኦ፣ መርገም ዝስበረሉ መዳይ ሳልሳይ ነጥቢ፣ ሕድገት ሓጢኣት ብምርካብ እዩ። ሰብ ሕድገት ሓጢኣት ክረክብ ከሎ መርገም ከመይ ከም ዝስበር ኣብኡ ምስ በጻሕና ክንሪኦ ኢና። ራብዓይ፣ መርገም ዝስበረሉ መዳይ ብዳግም ልደት እዩ። ሰብ ዳግም ልደት ብምርካቡ መርገሙ ይስበር። ሓምሳይ፣ መርገም ዝስበረሉ መዳይ ሓድሽ ፍጥረት ብምዃን እዩ። ሰብ ሓድሽ ፍጥረት ምስ ኮነ መርገም ኣብ ህይወቱ የልቦን ዝብሉ ምህሮታት ኢና ሒዝና ክንከይድ። ስለዚ ካብዞም ሓሙሽተ ነጥቢ መርገም ዝስበረሎም መዳያት ኣብቲ ካልኣይ ነጥቢ ኢና ዘሎና። እቲ ካልኣይ ነጥቢ ኸኣ ብንስሓ ናብ ኣምላኽ ብምምላስ ወይ ሜታኖያ ዝብል ኢና ንመሃሮ ዘሎና። ስለዚ ብንስሓ ሰብ ናብ ኣምላኽ ምስ ተመልሰ መርገሙ ይስበር እንተ ደኣ ኢልና፣ ድሕሪ ብንስሓ ምምላሱ ሰብ ውሉድ ኣምላኽ ድሕሪ ምዃኑ፣ ሓድሽ ፍጥረት ድሕሪ ምዃኑ፣ መርገም ኣለካ ምባል ምስቲ ምህሮ ሓሳብ እግዚኣብሔር ምግጫው እዩ። ወይ ምስቲ ፍቓድ እግዚኣብሔር ዘለኣለማዊ ምኽሪ ኣምላኽ ምርጻም እዩ። ኣየኺደናን እዩ። በየናይ መገዲ ነቲ ሓድሽ ፍጥረት ናይ ቀደም ጸረርታ ወይ ከኣ ኣብ ሓጢኣት ክነብር ከሎ ዝነበሮ ፍርድን ቁጥዓን በየናይ መገዲ መጺእዎ? ነቲ ብክርስቶስ የሱስ ሕድገት ሓጢኣት ዝረኸበ ብንስሓ ናብ ኣምላኽ እተመልሰ ሰብ፣ መርገም ኣለካ፣ መርገም ኣለኪ፣ ናይ ኣቦኻ፣ ናይ ኣዴኻ፣ ናይ ዓባይካ፣ ናይ ኣሞኻ፣ ናይ ሓትነኻ፣ ናይ ስድራ ቤት፣ ናይ ዘርኢ ወይ ድማ ናይ ወለዶታት መርገም ሒዙካ ኣሎ ኢልና ክንዛረበሉ ዝድግፈና ቃል እግዚኣብሔር የለን። ስለዚ እቶም በሃልትን እቶም ሰማዕትን ምርዳእና ክንመዓራርዮ፣ ምስ ሓሳብ እግዚኣብሔር ክንሰርዖ ከድልየና እዩ። ስለዚ ናብ ቃል እግዚኣብሔር ንመለስ። መጽሓፍ ቅዱስ ጎይታና የሱስ ክርስቶስ ክዛረብ ከሎ ኣብ ወንጌል ዮሃንስ 10ይ ምዕራፍ ብዛዕባኡን ብዛዕባ እቲ መጓሲኡን ዝሃቦ ሓደ መዐቀኒ ኣሎ ወይ መለለይ ኣሎ። ኣባጊዐይ ድምፀይ ይፈልጣ እየን ይብለና። ስብሓት ንኣምላኽ ይኹን። ብዛዕባ ጥሪት ጠለበጊዕ ኣይኮነን ዝዛረብ ዘሎ፣ ብዛዕባ መጓሲኡ፣ ብዛዕባኻ፣ ብዛዕባኽን ብዛዕባይን እዩ። እሞ ንስኻን ንስኽን ከ ሎሚ፣ ኣነ ኸኣ ምሳኻትኩም፣ ድምፁ ከም መጓሰ ኣምላኽ፣ ከም ኣባጊዕ እቲ ኩሉ ዝኽእል ኣምላኽ ድምፁ ነለሊ ዲና? ድምፂ ካልእ ዘይፈልጣ ስለ ዝኾና ካብኡ ይጋልባ ይብለና። ካልእ ድምፂ፣ ጓና ድምፂ እናመፀ ሎሚ ናብ ህይወትና ክኣቱ ንፈቕደሉ ዶ ወይስ ንጋልብ ካብኡ? እተን ኣባጊዕ ይጋልባ እየን፣ ካብ ድምፂ ካልእ ይጋልባ እየን። ልክዕ ንድምፁ ዝመስል ድምፂ ኣሎ፣ ግን ድምፁ ኣይኮነን። ይምሰል ደኣ እምበር ድምፁ ኣይኮነን። ስለዚ ኣነን ንስኻትኩምን ዝኾነ ይኹን ንሕና ኾንና ባዕልና ወይ እውን ካልኦት ሰባት ሰሚዕና ርኢና ዝብሉ ካብቲ ቃል እግዚኣብሔር ዝበሎ ምስማዕን ምርኣይን ወጻኢ እንተ ደኣ ኮይኑ ድምፂ ካልእ እዩ። እሞ እተን ኣባጊዕ ንድምፂ ካልእ ይጋልባ ካብኡ፣ ይርሕቃ ካብኡ፣ ይሃድማ ደኣ እምበር ኣይስዕባኦን እየን። ሎሚ ግን ኣነን ንስኻትኩምን ብሓፈሻ ማሕበር ኣምላኽ እዛ ኣነን ንስኻትኩምን እነምልኸላ ዘሎና ኤርትራዊት ማሕበር ኣምላኽ ወይ ኢትዮጵያዊት ማሕበር ኣምላኽ ክንሪኣ ከሎና ሎሚ ኣብዚ ዘመን እዚ ካብ ድምፁ ወጻኢ ድምፁ ዝመስል ነገር እናኣንገደትን እናተለማመደትን ትኸይድ ከም ዘላ ንርኢ። እዚ ክንብል ከለና ናብ ሓደ ሸነኽ ዛዚና ንሓደ ካልእ ሸነኽ ክንዓጹ ወይ ድማ ፍጹም ክንኩንኖ ማለት ኣይኮነን። ዝብሎ ዘለኹ ግን ድምፁ ዝመስል ድምፂ እየ ዝብል ዘለኹ። ንመንፈሳዊ ምግላጻት፣ ንትንቢታትን ራእያትን ከምኡ ዝኣመሰሉ መንፈሳዊ ህያባት ኣምላኽ ቃል እግዚኣብሔር ዝብሎም ዘበለ ኣዝየ ኣኽብሮም፣ ኣዝየ ኸኣ እጥቀመሎም እየ። መንፈስ ነቢያት ኣዝየ ኣኽብሮ እየ። ቃል እግዚኣብሔር ስለ ዝብሎ እቕበሎ እየ። ምንም ዝነጽገሉ ነገር የብለይን። ነገር ግን ዝብል ዘለኹ ንመንፈስ ነቢያትን ረኣይትን ኣይኮንኩን ዝቃወም ዘለኹ። ድምፁ ዝመስል ድምፂ። ባዕልኻ ንስኻ እግዚኣብሔር ኢሉኒ ትብሎ እንተ ደኣ ኮይኑ፣ ቃሉ ዝብሎ እንተ ደኣ ኮይኑ ትብሎ ዘለኻ ቅኑዕን ሓቅን እዩ። ካልኦት እግዚኣብሔር ኢሉካ ዝብሉኻ ቃሉ ዝብሎ ብሂል እንተ ደኣ ኮይኑ ቅኑዕን ሓቅን እዩ። ንድምፀይ ይፈልጣ እየን ስለ ዝበለ ካብ ቃሉ ንላዕሊ ድምፂ ኣምላኽ ክንብሎ ንኽእል፣ ካብ ቃሉ ንላዕሊ ወይ ዝያዳ ቃሉ ድምፂ ኣምላኽ ኢልና ከነእንግዶ ንኽእል ዝኾነ ይኹን ድምፂ የለን። ኩሎም ናይ ኣምላኽ ዝበሃሉ ድምፅታት እንተ ደኣ ሃልዮም መረጋገጺኦም፣ መስፈሪኦም፣ መዐቀኒኦም እቲ ዘለኣለማዊ ዘይሓልፍ ትኹል ቃል እግዚኣብሔር እዩ። ስለዚ ህዝቢ እግዚኣብሔር ኣገልገልትን ምእመናንን ክንፈልጦ ዝግብኣና ስምዒትና ካብ መንፈስና ፈሊና ምፍላጥ እዩ። ስምዒታውያን እናኾንና ንተባህለ ዘበለ ኩሉ ከነጣቕዓሉን ክንጎዩ ደድሕሪኡ ዘይኮነ፣ ንተባህለ ዘበለ ኩሉ ብቓሉ ክንሪኦን ክንምርምሮን፣ እቲ ቃሉ ይሕለፍ ዝሓደጎ ክንሕልፎ፣ እቲ ቃሉ ሓኒቑ ዝሓዞ ድማ ክንድርብዮ እዩ ዝግብኣና። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ሓወይ፣ ሓብተይ ድማ ንስኺ ከም መጓሰ ኣምላኽ፣ ከም ኣባጊዕ እቲ ኩሉ ዝኽእል ኣምላኽ ንድምፁ ሎሚ ተለልይዎ ዶ ኣለኻትኩም? ንድምፁ ነለልዮ ዶ ኣሎና? ካብ ድምፂ ካልእ ንጋልብ ዶ ወይስ ንስዕብ? ኣበይ ገጽና ንኸይድ ኣሎና? እምበኣር መርገም ኣለካ ዝብለካ ንኣማኒ ነቲ ብክርስቶስ የሱስ ዝደሓነ፣ ብምድሓን ኣምላኽ እተሰለመ፣ ውሉድ ኣምላኽ ዝኾነ፣ ብንስሓ ካብ ሓጢኣቱ ናብ ኣምላኽ እተመልሰ፣ መርገም ኣለካ ዝብል ድምጺ ኣብ ቃሉ ክሳብ ዘይሃለወ ግዜ ብዝኾነ ይኹን መዐቀንን መረዳእታን ይምጻእ ድምጺ ካልእ እዩ። ቃሉ ዘይተዛረቦ ዘበለ ብዝኾነ ይኹን መልክዕ ይቕረብ ድምጺ ካልእ እዩ። ሃዋርያ ጳውሎስ ኢሉ ኣሎ፣ የሱስ ክርስቶስ ብቓልን ብግብርን ዘይተዛረበሉን ዘይገበሮን ዘበለ ክገብሮ ኣይኮነለይን እዩ። ክብሪ ንኣምላኽ ይኹን። ስለዚ ቃል ጎይታና የሱስ ክርስቶስ ዝሰገረ ዘበለ ዝኾነ ይኹን ካልእ ካብኡ ኣይኮነን፣ ግን ይመስል እዩ። ስለዚ ኣዚና ክነቕልበሉ ዝግባኣና ሓቂ እዚ ሓቂ እዚ ምፍላጥ እዩ። ንቓል እግዚኣብሔር ምሓዝ ንቑጽ ህይወት፣ መንፈስ ዘይብሉ ህይወት ኢሎም ዝገልጽዎ ሰባት ኣለዉ። ግን ክንሓስብ ይግብኣና እዩ። ቃል እግዚኣብሔር እንድሕር ደኣ መንፈስ ዘይብሉ ኢልናዮ፣ ወንጌል ዮሃንስ 6ይ ምዕራፍ ፍቕዲ 63 ተጻሒፉ ዘሎ ቃል ኣበይ ክነእትዎ ኢና? እንታይ እዩ ዝብል እቲ ቃል? እዘን ዝነገርኩኹም ቃል ህይወት እየን፣ መንፈስ እየን ይብለና። ስለዚ ቃል እግዚኣብሔር ህይወትን መንፈስን እዩ። ቃል እግዚኣብሔር ትንፋስ ኣምላኽ ዘለዎ ድምፂ እዩ። ድምፀይ ትሰምዑ ኣለኹም፣ ማዕረ ማዕረ ክትፈልይዎ ዘይትኽእሉ ድምፀይ ክወፅእ ከሎ ትንፋሰይ ሒዙ እዩ ዝወፅእ። ድምፅኹም ካብ ውሽጥኹም ክወፅእ ከሎ ካብ ትንፋስኩም እዩ ዝወፅእ። ድምፂ እግዚኣብሔር፣ ቃል እግዚኣብሔር እንብሎ ትንፋሱ ዘለዎ፣ መንፈሱ ዘለዎ፣ ካብ መንፈሱ እዩ ዝወፅእ። ቃል እግዚኣብሔርን መንፈሱን ፈላሊና ክንሪኦ እንተ ደኣ ክኢልና ካልእ ምህሮ ወይ ካልእ ሓሳብ ሒዝና ኣሎና። ስለዚ ነቶም ቃል እግዚኣብሔር ንቑጽ ህይወት መንፈስ ኣምላኽ ዘይብሉ ዝብልዎ፣ ነቶም ሕልምን ራእያትን ከኣ መንፈስ ኣምላኽ ዝነፈሶ ድምፂ ገይሮም ዝርድእዎ ንቓል እግዚኣብሔር ኣይፈለጥዎን። ካብቲ ቃል ወጻኢ ዝድመጹ ድምፅታት ኩሎም ካብ መንፈስ ኣምላኽ ክሳብ ዘይኮኑ ግዜ ንኻልእ ድምፂ እንአንግድ ንሱ መንፈሳዊ ጌርና ንሓስብ፣ ነቲ ቃል ግና ከም ንቑጽ ህይወት ወይ መንፈስ ዘይብሉ ጌርና ንርእዮ እንተ ደኣ ኮይንና ንሕና ኢና ኣብ ውሽጥና ስሒትና ዘሎና። ምኽንያቱ መምዘኒና ባዕላዊ ደኣ እምበር ቃል ኣምላኻዊ ክሳዕ ዘይገበርናዮ ግዜ ልክዕ የለናን። ስለዚ ቃል እግዚኣብሔር ትንፋስ ኣምላኽ እዩ። ቃል እግዚኣብሔር ሰማይን ምድርን ዝፈጠረ ሓይሊ ዘለዎ ስልጣን ኣምላኽ እዩ። ቃል እግዚኣብሔር ንሰማይን ንምድርን ዓንዲ ኮይኑ ጸይሩ ሒዝዎም ዘሎ ሓይሊ ኣምላኽ እዩ። ቃል እግዚኣብሔር ንምድሓን ሰብ ዝኣክል ህይወት ሰብ ዝልውጥ ምድሓን ሰብ ከምጽእ ዝኽእል ሓይሊ ኣምላኽ እዩ። መጽሓፍ ቅዱስ ከምኡ እዩ ዝነግረና። ሮሜ 1 ፍቕዲ 16 ወንጌል ይብለና ብዛዕባ እቲ ቃል ክዛረብ ከሎ፣ እቲ ቃል ባዕሉ ቅድም ንኣይሁዳዊ ድሓር ከኣ ንጽርኣዊ ንዝኣምን ዘበለ ኩሉ ንምድሓን ሓይሊ ኣምላኽ እዩ። ስለዚ ቃል እግዚኣብሔር ሓይሊ ኣምላኽ እንተዘኣ ዘይኮይኑ፣ ቃል እግዚኣብሔር መንፈስ ኣምላኽ ዘይብሉ እንተ ደኣ ኮይኑ፣ ህይወትካን ህይወተይን ከመይ ኢላ ድሒና? መን ለዊጥዋ? ትንቢትን ራእያትን እኮ ህይወትና ምስ ተለወጠ ዝመፁ ነገራት እዮም። ህይወትና እኮ ብትንቢትን ብራእይን ብሕልምን ኣይተለወጠን። ህይወት ኣምላኽ እኮ ኣብ ውሽጥና ብራእይን ብትንቢትን ብሕልምን ኣይተተኽለን። ኣብ ውሽጥና ህይወት ኣምላኽ ዝተኸለ ቃል እግዚኣብሔር እኮ እዩ። ናብ ንስሓ ዘምጻና፣ ዝረትዓና፣ ልብና ዝሰበሮ ቃል እግዚኣብሔር እኮ እዩ። ኣብ ምሕላን ልብን ሓሳባት ሰብን ኣትዩ ዝፈርድ፣ ክሳብ መፈላለዩ ኣካላትን ኣንጉዕን ዝሰጥም ቃል እግዚኣብሔር እኮ እዩ። ካብ ክልተ ዝኣፉ ሰይፊ ዝበልሕ ተባሂሉ ተጻሒፉሉ ዘሎ ቃል እግዚኣብሔር እኮ እዩ። ቃሉን መንፈሱን ክንፈልዮም ኣይንኽእልን ኢና። እቲ ቃል መንፈስ ኣምላኽ እዩ። እቲ መንፈስ ኣምላኽ ቃል ኣምላኽ እዩ። ብሓደ ግዜ ካብ ሓደ ኣካል ትንፋስን ቃላትን ኮይኖም ዝወፁ እዮም። ስለዚ ካብ እግዚኣብሔር ትንፋስ ኣምላኽ ኮይኑ ዝወፀ መንፈስ ኣምላኽ እዩ ቃል እግዚኣብሔር። ስብሓት ንኣምላኽ ይኹን። ስለዚ ድምፀይ የለልያ ክብለና እንከሎ መጽሓፍ ቅዱስ ቃሉን መንፈሱን ይፈልጣ ማለት እዩ። ድምፂ ካልእ ዘይፈልጣኡ ስለ ዝኾና ግና ካብኡ ይጋልባ ክብለና እንከሎ ንኻልእ ድምፂ ብዘይካቲ መንፈስ እግዚኣብሔር ዘለዎ ቃሉ ይጋልባ፣ ኣይቅበልኦን ኣየእንግድኦን እዩ ዝብለና ዘሎ። እግዚኣብሔር ሽሙ ንዘለኣለም ዝተባረኸ ይኹን። ስብሓት ንኣምላኽ ይኹን። እምበኣር ኣብዚ ምምላስ ወይ ሜታኖያ ንስሓ ዝብል ሓሳብ ቀዳማይ ካበይ ናበይ ንምለስ ዝብል ሓሳብ ካብ ብዘይ ኣምላኽ ምዃን ናብ ኣምላኽ ምምላስ መርገምና ይሰብሮ ኢልና። ካልኣይ ካበይ ናበይ ንምለስ ዝብል ሓሳብ፣ ካብታ ገፋሕ መንገዲ ናብታ ጸባብ መንገዲ ብምምላስና መርገምና ይስበር ኢልና። ሳልሳይ፣ ካበይ ናበይ ምምላስ፣ ካብ ጸልማት ናብ ብርሃን ብምምላስ መርገምና ይስበር ኢልና። ራብዓይ፣ ካብ ሞት ናብ ህይወት ብምምላስ መርገምና ይስበር ኢልና። ክሳዕ እዚ ኢና ርኢና። ሎሚ ንርእዮ ሓምሻይ፣ ሰብ ዝምለሰሉ፣ ተመሊሱ እንብሎ፣ ተነሲሑ እንብሎ ሓምሻይ ነጥቢ፣ ካብ ስልጣን ሰይጣን ናብ መንግስቲ የሱስ ክርስቶስ ክምለስ ከሎ እዩ። ስብሓት ንኣምላኽ ይኹን። ስለዚ ሓምሻይ ነጥብና ካብ ስልጣን ሰይጣን ናብ መንግስቲ የሱስ ክርስቶስ ምምላስ ዝብል እዩ። ስብሓት ንኣምላኽ ይኹን። እምበኣር ራእዩ ኣሕዋተይ፣ መርገምና ክሰብር ዝኽእል ተኽእሎ ኣብቲ ሓይሊ ቃል እግዚኣብሔር እዩ ዘሎ። መርገምና ክሰበር ዝኽእል ከም ቃል እግዚኣብሔር መገድና ከነቕንዖ ከለና እዩ። ጎበዝ ንመገዱ ብምንታይ የንጽሃ ኢሉ መጽሓፍ ቅዱስ ይሓትት። ብምንታይ እዩ መገዲ ጎበዝ ክቐንዕ ዝኽእል? ምላሽ ከኣ ባዕሉ ይህብ። ንነፍሱ ከም ቃልካ ገይሩ ብምጥንቃቕ ይብል። ብሩኻት ኣሕዋተይን ኣሓተይን፣ ካብ ፈለማ መሰረት ከነቕምጥ ከለና ኣብ ህይወትና ብጥዑይ መገዲ ስለ ዘየቐመጥናዮ፣ ኣብ ኩሉ መስርሕ መገዲ መንፈሳዊ ህይወትን ክንመላለስ ከለና ብዙሕ ግዜ ጸገማት ዘጋጥመና እቲ ናይ መጀመርያ ዘይጥዑይ ኣካይዳን መሰረትን እዩ። ተደጋጋሚ ከም ዝበልኩኹም፣ እዚ ኣነን ንስኻትኩምን ዝመጻናላ ማሕበር ኣምላኽ ብሃይማኖታዊ ድሕረ ባይታ ብዙሕ እተጸልወት ስለ ዝኾነት፣ መብዛሕትና ድማ ክንመጽእ ከለና እቲ ስሩዕ ምህሮ እምነት ክርስትና ረኺብና ኣይኮንናን ናብ እምነት ኣቲና ተጸንቢርና። ብብዙሕ መገዲ ካልእ ብዕሩኽትና ተጸዊዕና፣ መሓዙትና ስዒብና፣ ናብ ቤት ኣምላኽ ከድና፣ ገሌታትና ተኣሚንና ጎይታ ተቐቢልና፣ ገሌታትና ድማ ነዊሕ እዋን ምስ ተመላለስና ብኡ ኣቢልና ኣመንቲ ኮይንና ዝተረፍና ሰባት ኢና። ዝምህረና ዘይረኸብና፣ መስመር ዘትሕዘና ሰብ ዘይረኸብና ሰባት ኢና። ካልኦት ከኣ መስመር እውን ሒዝና ተማሂርና እውን እንተኾይንና፣ ኣተኣታትዋና ናብ ቤት ኣምላኽ ግን መብዛሕቱ ልዕሊ 90 ሚእታዊ ክርእዮ ከለኹ ቅኑዕ ኣይኮነን። ጎይታ ክንቅበል ከለና፣ ጎይታ ትቕበሉ ዝበሃል ጻውዒት ምስ ተጸውዓልና፣ እቲ ኣገባብ ኣካይዳ ናይታ ማሕበር ኣምላኽ ኣነን ንስኻትኩምን ዘለናያ እየ ዝዛረብ ዘለኹ። ጠጠው ኢልና ጎይታ ክንቅበል ከለና፣ ድሕሪ እቲ ዝመርሓና ኣገልጋሊ ስዒብና ቃላት ጥራሕ ኢና ተጠቒምና። ኣብ ከምዚ ዝኣመሰለ ዝፍጠር ሃጓፍ ኣሎ። ኣብቲ ከምዚ ዝኣመሰለ ኣሰራርሓ ዝፍጠር ሃጓፍ ኣሎ። እንታይ እዩ እቲ ሃጓፍ? እቶም ጎይታ ክቕበሉ እንመርሖም ሰባት ንሕና ዝበልናዮ ቃላት እዮም ዝደግሙ መብዛሕቶም። እቲ ዝበሃል ዘሎ ተረዲእዎም ኣይኮኑን፣ ወይ ብልቦም ተነሲሖም ኣይኮኑን። ቃል እቲ ገልጋሊ እናደገሙ ጥራሕ ይብሉ። ድሕሪኡ ኣድራሽኦም ዝወስድ፣ ዝከታተሎም፣ ዝምህሮም፣ ብውልቂ ምስ መሃረ እንደገና ምሉእ ናይ ፍቓዶም ውሳነ ክገብሩ ዝድግፎም ሰብ የለን። እዚ ዝብሎ ዘለኹ ሓቂ እንተኾይኑ፣ እንተዘይኮይኑ፣ ባዕላትኩም ዝሓለፍኩሞ መስርሕ ክርስትያን ክትኮኑ ከለኹም፣ ጎይታ ክትቅበሉ ከለኹም በዚ መገዲ እዚ መጺኹም ዶ? እንደገና ክብድሃኩም እየ። ስምዕዎ እቲ ሕቶይ። ምናልባት የሱስ ክርስቶስ ክትቕበል ኣብ ጉባኤ ተጸዊዕካ፣ ኣብቲ ጉባኤ እቲ ገልጋሊ ምስ ጸዋዓካ፣ መጺኻ ናብቲ መድረኽ ወይ ከዓ ናብቲ መሰውኢ፣ ንስኻ ጥራሕ ኣይኮንካን፣ ንበል ንምሳሌ 15 ሰባት፣ 20 ሰባት፣ ምናልባት 100 ሰባት ጎይታ ተቐቢሎም ንበል ኣብ ዓብዪ ጉባኤ። እቲ ገልጋሊ መጉልሒ ድምፂ ሒዙ ደድሕረይ በሉ ይብሎም፣ ደድሕሪኡ ከዓ ይብሉ። እቲ ዝገርም ከም ልማድ ጌርና ሒዝናዮ ዘለና ብዙሕ ግዕዘታት እናደረበና ክንከይድ ስለ ዝግብኣና፣ እቶም ጎይታ ዝቕበሉ ሰባት ክደግምዎ ከለዉ ልምዳዊ ምዃኑ ኣካይዳና ከርእየኩም። ብዘሎ እቲ ጉባኤ ከዓ ነቲ ቃላት ምስኡ ኮይኑ ይደግሞ። ሓቂ ዶ ኣይፋልን? ብዘሎ እቲ ዝደሓነ ህዝቢ ሓጢኣተይ ይቕረ በል ክብል ከሎ እቲ ገልጋሊ፣ እቲ ምእመን ጎይታ ዝቕበል ዘሎ፣ ጎይታ ንሓጢኣተይ ይቕረ በል ይብል። ብዘሎ እቲ ጉባኤ ድማ ንሓጢኣተይ ይቕረ በል እናበለ ምስኡ ኮይኑ የቃልሕ። ንዓይ ንሓጥእ መሓረኒ እንተ ደኣ ኢሉ፣ ንኣብነት እየ ዝዛረበኩም ዘለኹ፣ እቲ ገልጋሊ እቲ ዝጽለየሉ ዘሎ ንዓይ ንሓጥእ መሓረኒ ይብል። እቶም ጉባኤ፣ እታ ህዝቢ ኣምላኽ ብምልኡ፣ እቲ ጉባኤ ኣምላኽ ድማ፣ እታ ማሕበር ኣምላኽ ድማ ንዓይ ንሓጥእ መሓረኒ ትብል። ቅኑዕ ዶ ጌጋ? ዋ፣ እንታይ ኢና ንገብር ዘለና? መቃልሕ ዲና ንመልስ ዘለና ወይስ እቲ ዝበሃል ተረዲኡና ኢና? መብዛሕትኡ ሰባት እንታይ እዮም ዝብሉ? ነቶም ዝጽልዩ ዘለዉ ሰባት ክንድግፎም። እንታይ ኢኻ ክትድግፎ? ናይ ገዛእ ርእሱ ውሳነ እኮ ክወስድ ዝግብኦ። ንሱ እኮ እዩ ሓጥእ ምዃኑ ክእመን ዝግብኦ። ንስኻ ዶ ሓጥእ ኢኻ? ሓጢኣትካ ይቕረ ኣይተባህለልካን ድዩ? ናብ ጎይታ ኣይመጻኻን ዲኻ? ምሕረት ኣይተቐበልካን ዲኻ? ምሕረት ከም ዝወረደና እንዲ ዝብል ቃል ኣምላኽ፣ ምሕረት ከም ተቐበልና እንዲ ዝብል ቃል ኣምላኽ። ኣይተመሓርካን ዲኻ? ብሕጂ ዲኻ ክትመሓር? ስለዚ ባህሊ ሰብ ኢና ንስዕብ ዘለና። ኣካይዳና ክትርእይዎ ከለኹም ባህሊ ሰብ እዩ። ሓንቲ በጊዕ እንድሕር ዳ ጽላል ሪኣ ዝል ኢላ፣ ድሕሪኣ 10 ኣባጊዕ እንተ ዳ ሃልየን ኩለን እየን ዘላ። ንሳ ማይ መሲልዋ፣ ጉድጓድ መሲልዋ ዘሊላቶ ሓሊፋ ኣላ። እተን ድሕሪኣ ዝመጻ ድማ ከምኣ ንሳ ዝገበረቶ እየን ዝገብራ። ስለዚ ዝገበርዎ እናገበርና፣ ዝበልዎ እናደገምና ምንባር ይኣክል። ይኣክል። ዝንሳሕ ዘሎ ሓደ ሓጥእ እዩ። ዝንስሑ ዘለዉ 10 ሓጥኣን እዮም። ናብ ጎይታ ዝመጹ ዘለዉ 10 ሰባት እዮም። 1500 ጉባኤ ህዝቢ እግዚኣብሔር ግን ምስኡ ተኣኪቡ ንስሓ ክኣቱ እንታይ እዩ ዝገብር ዘሎ? ደንበር ዶ ቁሩብ ንሓስብ ኢና ብሩኻት? ኣገልገልትና፣ ምእመናንና፣ ንሕና እኮ ኢና ንመርሓኩም። እቶም ኣገልገልቲ ጉባኤ ምስኦም ኮይኑ ይበል ንብሎም ሓደ ሓደ ግዜ። ካበይ ዝመጸ ነገር እዩ እዚ? ስለዚ እንታይ እዩ ዘርእየና እዚ ብሩኻት ኣሕዋተይ? ልባዊ ንስሓ ከም ዘይኮነ፣ እቲ ሰብ ብልቡ ተነሲሑ ናብ ኣምላኽ ባዕላዊ ናይ ገዛእ ርእሱ ውሳኔ ይወስድ ከም ዘየሎ፣ ብደገፍ እቲ ጉባኤ፣ ጉባኤ ዝበሎ፣ ብደገፍ እቲ መራሒ፣ እቲ መራሒ ዝበሎ፣ ዝበሎ እዩ ዝደግም ዘሎ፣ መቓልሕ እዩ ዝኸውን ዘሎ። ስለዚ በዚ ከምዚ ዝኣመሰለ ኣገባብ ናብ ቤት ኣምላኽ ዝጸንበርናዮም ቁጽሪ ዘይብሎም ምእመናን እዮም። እዞም ሰባት እዚኦም ናይ ሓቂ ተነሲሖም ስለ ዘይመጹ፣ ኩሉ እዋን ኣብ ህይወቶም ዝስዕቦም ነገር ኣሎ፣ ጸገም ኣሎ። ደሓን በዚ መንገዲ እዚ ሓሊፍና ንበል። ድሕሪ እዛ ምእማን ኣብ ማእከል ጉባኤ ዝገበርዋ እዞም ውሑዳት ሰባት ወይ ድማ ሓደ ውልቀ ሰብ፣ ድሕሪኡ እዚ ሰብ እዚ ይተሓዝ ድዩ? ንኽመሃር ማለት እዩ። ምኽንያቱ መጽሓፍ ቅዱስ እናመሃርኩም ስለ ዝብል፣ ደቀ መዛሙርተይ ግበርዎም ስለ ዝብል። ኣብዚኣ ምናልባት ኣብ ብዙሓት ይተሓዙ እዮም። ኣብ ብዙሓት ማሕበራት ኣምላኽ ተታሒዙ ንበል። ምስ ተታሕዘ ብምህሮ ማለት እዩ፣ ተማሂሩ መሰረታዊ ትምህርቲ ክርስትና ክመሃር ከሎ ብንስሓ ዶ ይጅምር እዩ ትምህሮና? እንድሕር ደኣ መሰረታዊ እምነት ክርስትና ክንምህሮ ኮይንና፣ ዕብራውያን 6ይ ምዕራፍ ኢና ንውከስ፣ ቀዳማይ ቁጽሪ ክሳብ ሳልሳይ ቁጽሪ ዘሎ። ካብዚ ሕገ መትከል እዚ ወጻኢ ካልእ እምነት፣ መሰረታዊ እምነት ክርስትና ዝበሃል ነገር የለን። ብጥምቀት ክንጅምር ኣይንኽእልን ኢና። ብምልኣት መንፈስ ቅዱስ ትምህርቲ ክንጅምር ኣይንኽእል ኢና። ብዛዕባ ምልኣት መንፈስ ቅዱስ ኣይኮንናን ክንምህሮም ዝግብኣና። ኣብ ጉባኤ እኳ ተነሲሑን ተኣሚኑን እንተኾነ፣ ብልቡ ልባዊ ውሳኔኡ ምዃኑ ክእመን ስለ ዘለዎ፣ ባዕሉ መጀመርያ ብዛዕባ ንስሓ እንታይ ምዃኑ፣ ንስሓ ካበይ ናበይ ይምለስ ከም ዘሎ፣ ከምዚ ሕጂ ዝነግረኩም ዘለኹ ንስሓ ኣበይ ጸኒሑ ካበይ ናበይ ይወጽእ ከም ዘሎ እቲ ሰብ ክመሃር ክፈልጥ ክኽእል ኣለዎ። እዚ ምህሮ እዚ ኣብ ዕብራውያን 6ይ ምዕራፍ ንስሓ ካብ ምዉት ግብሪ ኢሉ ይጅምር። ሰብ ካብቲ ሞይቱሉ ዝነበረ ምዉት ህይወትን ምዉት ግብርን ከመይ ኢሉ ክምለስ ከም ዝግብኦ ምስ መሃርናዮ፣ ድሕሪኡ ብእምነት ብኣምላኽ ይብል እቲ ምህሮ፣ እቲ ካልኣይ ምህሮ ማለት እዩ። እምነት ኢና ክንምህሮ ዝግብኣና። ብዛዕባ ምድሓኑ፣ ብዛዕባ እምነቱ። ምኽንያቱ ብዘይ እምነት ንኣምላኽ ከስምሮ ስለ ዘይክእል፣ ድሕሪ ብንስሓ ምምላሱ፣ ብዛዕባ እምነት ዘለዎ ምርዳእ ድማ ክዓቢ ስለ ዝግብኦ፣ ትምህርቲ እምነት ክንምህሮ ይግብኣና። ከምኡ እናበለ እቲ ምህሮ ይቕጽል፣ ጥምቀት። ምኽንያቱ ድሕሪ ምእማኑ ከኣ ክጥመቕ ስለ ዘለዎ። ዘይኣመነ ሰብ ክጥመቕ ስለ ዘይብሉ፣ እዚ ሰብ እዚ ብንስሓ ምምላሱ ከነረጋግጽ ክንክእል ኣለና። ብንስሓ ከም እተመልሰ ምስ ኣረጋግጽና ድማ ድሕሪ እዚ ምህሮ እዚ ብዛዕባ እምነት ክንምህሮ ይግብኣና። ብእምነት ብኣምላኽ ተማሂሩ፣ ብክርስቶስ ኣሚኑ ውሳኔ፣ ውልቃዊ ውሳኔ ሽዑ ክወስድ ኣለዎ ኣብቲ ግዜ ምህሮ። ሕጂ ናይ ሓቂ ንስሓ ዶ ተነሲሕካ ኢኻ ኢልና ክንሓቶ ግብኣና። እወ፣ ሕጅስ ተረዲኡኒ፣ ተነሲሐ፣ ተመሊሰ ኣለኹ። ምኽንያቱ ምሉእ ብምሉእ ኣንፈቱ ክቕይር ክኽእል ኣለዎ እቲ ሰብ። ግርም፣ እምበኣር ሕጂ ተመሊስካ እንተ ደኣ ኾንካ፣ ብእምነት ክትረኽቦ ዝግብኣካ መሰል ድማ እዚ ኢልና፣ ብዛዕባ መሰል ውልድነቱ፣ ብዛዕባ ምድሓኑ፣ ብዛዕባ ክወርሶ ዝግባእ ርስቲ፣ ርስቲ ምስ ቅዱሳን፣ ርስቲ ተስፋ ኣምላኽ፣ ርስቲ ተስፋ መንፈስ ቅዱስ፣ እዚ ኩሉ ድማ ኣብ እምነት ክውረስ ከም ዝግብኦ ምስ መሃርናዮ፣ ብክርስቶስ የሱስ ኣሚነ ኣለኹ፣ መድሓኒየይን ጎይታይን ገይረ ተቐቢለ ኣለኹ ኢሉ ውልቃዊ ውሳኔ ድማ ኣብቲ ምህሮ ክወስድ ክኽእል ኣለዎ። እዚ ከም ዝኣመሰለ ካሻስትሩስ ዝበሃል ዓይነት መንደቕ ዝነድቆ ብዓድና ብጽኑዕ ዝኾነ ብሓጺንን ብጀያን ብቸሜንቶን ጸኒዑ እተሰርሐ መሰረት ዘለዎ ቤት ንሃንጽ ማለት እዩ። ኣብ ቃሉ እተመስረተ ጽኑዕ መሰረት ዘለዎ ህይወት ኣብ ሰባት ንተክል ኣለና ማለት እዩ። በዚ መንገዲ እዚ ክንከይድ ከለና፣ ሕጂ ሰብ እዚ ንጎይታ ይቕበል፣ ኣብቲ ምህሮ ምሉእ ብምሉእ ብምርዳእ ውሳኔ ይወስድ ማለት እዩ። ድሕርዚ ትምህርቲ ጥምቀት ይመጽእ። ብዛዕባ ጥምቀትን እንታይነት ጥምቀትን ጥቕሙን ምርድኡን ድማ መሂርና፣ እዚ ሰብ እዚ ዓሚቕ መሰረት ስለ ዝሓዘ ነጠምቖ። ከይጥመቕ ሕጂ ዝኽልክሎ የለን። ድሕርዚ ብዛዕባ ምልኣት መንፈስ ቅዱስ፣ ምንባር ኣእዳው፣ ትንሳኤ ምዉታት፣ ናይ ዘለኣለም ፍርዲ፣ እዚ ኩሉ ምህሮታት እናተማሃረ ይኸይድ። በዚ መገዲ እዚ ዶ መጺኹም ኢኹም? እስከ ሕጂ ንርእስኹም ረኣዩ፣ ፈትሽዋ። በዚ መገዲ እዚ ዶ መጺና ኢና? እታ እነምልኸላ ማሕበር ኣምላኽ ከምዚ ጌራ ምሂራ ዶ ተቐቢላትና እያ? ወይ ከምኡ ጌራ ዶ ንብዙሓት ትቕበሎም ኣላ? ምናልባት ብኸምዚ ዝኣመሰለ ጽኑዕ ኣገባብ ዝምህሩ ሰባት የለውን ክንብል ምሉእ ብምሉእ ኣይንኽእልን ኢና። ግን ብሓፈሻ ክንዛረብ ከለና፣ እዛ ኣነን ንስኻትኩምን ነገልግላ ዘለና ወይ ድማ ዝመጻናላ ማሕበር ኣምላኽ ሰንኮፍ ኣተሓሕዛ ሒዛቶ ነቲ ኣመጻጽኣ ናብ ምድሓን ሰባት። እቲ ኣውራ ኣቓልቦ ክግበረሉ ዝግባእ ድማ መሰረት ስለ ዝኾነ፣ ብዛዕባ እቶም ናብ ምድሓን ዝመጹ ሰባት ኢና። ሓይላ ክተፍስሰሉ ዝግባእ ማሕበር ኣምላኽ ናብዚ እዩ። ኣብ ጽኑዕ መሰረት እንድሕር ደኣ ሰሪታቶም፣ ድሕሪኡ ጸገም የለን። ኣተሓሕዛናን ኣቀባብላናን ዘይጽኑዕን ዘይርጡብን ስለ ዝኾነ፣ ኣብ ማሕበር ኣምላኽ ዝገጥም ዘሎ ፈርከስከስ ካብዚ ዝነቐለ ይመስለኒ። ሎሚ ማሕበር ኣምላኽ ደጋጊማ ማሕበር ኣምላኽ ንስሓ እናበለት ትሰብከሉ ዘላ መገዲ፣ ቀደም ክትገብሮ ዝግብኣ ዘይገበረቶ ነገር ዳሕራይ ትዝ ዝበላ ኮይኑ ይመስለኒ። እንተዘይኮነስ፣ ነቶም ዝደሓኑ ሰባት ተመለሱ ኢልካ ምዝራብ ኣድላዪ ኣይኮነን። ናቱ ካልእ መስርሕ ኣለዎ። እቶም ኣብ ምድሓን ዘለዉ ሰባት ኣብ ሓጢኣት ክወድቁ ከለዉ ወይ ድማ ካብ መስመር ክወጹ ከለዉ ናቶም መስርሕ ኣለዎም። ወንጌል ዝሓለፈ እዋን ከም ዝነገርኩም ዝምህሮ ግና ተነስሑ ብወንጌል እመኑ እናበለ እዩ። ስለዚ ናብ እምነት ዝመጽሉ መንገዲ እዩ። ንስሓ ቀዳማይ ትምህርቲ እምነት እዩ። ቅድሚ እምነት ዝስበኽ ስብከት እዩ። ብወንጌል ከኣ ምድሓንን እምነትን ይንገር። ስለዚ መስርዕ ዝሰሓተ ኣካይዳ ሒዝና ንኸይድ ኣለና ክንብል ንኽእል ማለት እዩ። ስለዚ እምበኣር ንስሓ ቅድም ክንገር ዝግብኦ ስለ ዝኾነ ኣብቲ ሓምሻይ ነጥብና ክንምለስ። እንታይ ኢና ኢልናዮ ዘለና? እዚ ሓምሻይ ነጥቢ ሒዝናዮ ዘለና መርገም መታን ክስበርሲ ጥዑይ ዝኾነ መሰረት ክንገብር ኣለና። እቲ ጥዑይ ንብሎ ዘለና ሕጂ እቲ ሓምሻይ ነጥቢ እንታይ እዩ? ንስሓ ብትኽክል ሰብ እንድሕር ደኣ ብንስሓ ናብ ኣምላኽ ተመሊሱ ኮይኑ ካበይ እዩ ዝምለስ ዘሎ? ናበይ ከ እዩ ዝምለስ ዘሎ? ሓቀኛ ንስሓ ካብ ስልጣን ሰይጣን ናብ መንግስቲ የሱስ ክርስቶስ ይመልሶ ንሰብ። እቲ ሓምሻይ ነጥብና እዚ እዩ። ስብሓት ንኣምላኽ። በቃ እዚኣ ጥራሕ ምፍላጥሲ ናይ ኩሉ እዚ መርገም ኢልና ንዛረበሉ ዘለና ዓንቀር ክትኮነና ትኽእል እያ። ከመይ ኢላ? ሰብ ብዘይ ክርስቶስ ክነብር ከሎ ኣብ ትሕቲ ስልጣን ገዛኢ ጸልማት ዓለም ይነብር። ሰብ ብዘይ ክርስቶስ ክነብር ከሎ ኣብ ትሕቲ ስልጣን ሰይጣን ይነብር። ሰብ ብዘይ ክርስቶስ ክነብር ከሎ ኣብ ትሕቲ ገዛኢ እዛ ዓለም እዚኣ፣ ኣብ ትሕቲ ዘይምእዛዝ ይነብር። መጽሓፍ ቅዱስ እዩ ይነግረና። ቀደም ብባህሪኹም ደቂ ቁጥዓ ነበርኩም፣ ከምቶም ደቂ ዘይምእዛዝ ይብለና። ከምቲ ሕጂ መንፈሱ ኣብቶም ደቂ ዘይምእዛዝ ዝገብር ዘሎ፣ ብባህሪኹም ደቂ ቁጥዓ ነበርኩም ይብለና መጽሓፍ ቅዱስ። ስለዚ ብባህሪና ደቂ ቁጥዓ ዝነበርና ሰባት፣ ብባህሪና ከምቲ ሕጂ፣ ሕጂ ማለት እንታይ ማለት እዩ? ንሕና ድሒንና ኣብ ካልእ ደንበ ኣቲና ኣለና። ኣብቶም ዘይደሓኑ፣ ኣብ ጽላል ናሕሱ ዘለዉ፣ ኣብ ትሕቲ ግዝኣቱን መንግስቱን ዘለዉ ዘይደሓኑ ሰባት፣ ኣብ ልዕሊኦም ሰይጣን ይስልጥን ይሻድን ከም ዘሎ፣ ከምኡ ዝዓይነቱ ህይወት ትነብሩ ነይርኩም። ናብ ድላዩ ዝገርሖም፣ ጸላኢ ዲያብሎስ ናብ ድላዩ ዝገርሖም፣ ብቐስመን ስላዕ እቲ ገፋዒ ናብ ድላዩ ዝደፍኦም ወይ ከዓ ዝኸዱ ሰባት ነይርና። ከምኡ ነይርኩም ይብለና መጽሓፍ ቅዱስ። ነይርኩም። ሕጂ ናይ ትማሊ ነገር እዩ ዝዛረብ ዘሎ። ሕጂ ኸ የለናን። እንታይ ኮይንና ወይ ከመይ ኢልና ካብ ወፂና? ብንስሓ ናብ ኣምላኽ ድሕሪ ምምላስና መንግስቲ ንቕይር ማለት እዩ። እግዚኣብሔር ሽሙ ብሩኽ ይኹን። እምበኣር ኣስተውዕሉ ሕጂ ብሩኻት ኣሕዋተይ። ብዘይ ክርስቶስ ከሎና ኣብ ትሕቲ ስልጣን ሰይጣን ነይርና። ብዘይ ክርስቶስ ክንነብር ከለና ኣብ ትሕቲ እቲ ሕጂ መንፈሱ ኣብቶም ደቂ ዘይምእዛዝ ዝገብር ዘሎ፣ ከምኡ ኣብ ትሕቲኡ እናነበርና ብባህሪና ደቂ ቁጥዓ ነይርና። ቁጥዓ ማለት እንታይ ማለት እዩ? ኣምላኽ ብሰሪ ሓጢኣት ኣብ ልዕሊ ሰባት ዝገልጾ ብይን ወይ ከዓ ፍርዲ ማለት እዩ። ኣምላኽ ብሰሪ ናብ ኣምላኽ ዘይምምላሶም፣ እምቢ ብምባሎም፣ ኣብ ትሕቲ ካልእ ገዛኢ ርእሶም ኣሕሊፎም ብምሃቦም፣ እዚ ገዛኢ ዝበሃል ዘሎ ድማ ሰይጣን ወይ ከዓ ዲያብሎስ፣ ኣብ ትሕቲኡ ብምንባሮም ርዒሞም ፈትዮም ተሰማሚዕዎም ብምኻዶም ምኽንያት ንኣምላኽን ንፍቓዱን እምብለይ ስለ ዝበሉ፣ ስለ ዘይተገዝእዎ፣ ኣምላኽ ኣብ መጠረሽታ ኣብ ልዕሊኦም ዝወስዶ ብይን ቁጥዓ ይበሃል። እዚ ቁጥዓ እዚ እምበኣር መርገም ዘስዕቦ ፍርዲ እዩ። ደጊመ ከስምረልኩም እየ። ብዛዕባ መንን ኣበይን እየ ዝዛረብ ዘለኹ? ኣብቶም ደቂ ዘይምእዛዝ። መን እዮም ደቂ ዘይምእዛዝ ዝበሃሉ? ዘይምእዛዝ ዝበሃል ስም ዲያብሎስ ዝውንኖ ስም እዩ። እሱ ባዕሉ ዘይምእዛዝ እዩ። ዘይእዘዝ ጥራሕ ዘይኮነሲ ዘይምእዛዝ እዩ። ንሱ ዘይምእዛዝ ስለ ዝኾነ ኣብ ትሕቲኡ ክትነብር ከለኻ ቀደም ንስኻ ብባህሪኻ ወዲ ቁጥዓ ክትከውን ዝገበረካ ዘይእዙዝ ሰብ ስለ ዝነበርካ። እንታይ ማለት እዩ ዘይእዙዝ? ነቦኡን ነዲኡን ልኢኾሞ ሕራይ ዘይብል? ኣይፋሉን፣ ኣይፋሉን፣ ኣይፋሉን። እታ ነቦኡን ኣዲኡን ልኢኾሞ ዓበይቲ ሰባት ተዛሪቦሞ ሕራይ ዘይብል ሕንግድ ሰብ ዘይእዙዝ ንብሎ ኢና፣ ሓቂ እዩ። እዚኣ ግን ንእሽቶ ሕንጋደ እያ። ካብቲ ዓብዪ ሕንግድና ዝወፀትካ እያ። እንታይ እዩ እቲ ዓብዪ ኣብያ? እንታይ እዩ እቲ ዓብዪ ዝበሃል? እምብለይ ዝብል ድምፂ ማለት እዩ። ንኣምላኽን ንወንጌልን ዘይምእዛዝ፣ ብንስሓ ናብ ኣምላኽ ዘይምምላስ፣ መገድና ንተዓዘብን ንመርምርን እሞ ናብ ኣምላኽ ንመለስ እዩ ዝብል መጽሓፍ ቅዱስ። ኣነ እንታይ ቀሺ ቀቲለ ኢሎም ሰባት ዝሕንግዱ ሰባት ኣለዉ። ኣነ ኣበየናይ ሓጢኣት ውዒለ? ብሓጺር ኣዘራርባስ ሓጢኣት የብለይን፣ ጽቡቕ እየ ዘለኹ፣ ናብ ኣምላኽ ኣይምለስን፣ ምስ ኣምላኽ እየ ዘለኹ ዝብሉ ሰባት፣ ወንጌል ተነጊርዎም እምቢ ዝብሉ ሰባት፣ እዚኣቶም ብባህርዮም ደቂ ቁጥዓ ኮይኖም ኣብ ትሕቲ እቲ ሓለቓ ስልጣናት ኣየርን ዘይምእዛዝ መንፈስን ዝነብሩ ሰባት እዮም። ንሕና ኸዓ ከምኦም ነይርና ቀደም ይብለና መጽሓፍ ቅዱስ። ስለዚ ብሩኻት ኣሕዋተይን ኣሓተይን፣ ኣብዚ ህይወት ዘሎ ሰብ ብንስሓ ጥራሕ እዩ ካብኡ ክወጽእ ዝኽእል። ብንስሓ ካብኡ ክወጽእ ከሎ እምበኣር ካበይ ይወጽእ ኣሎ? እታ ጽላል ገዛ እሞ ረኣይዋ፣ እታ ናሕሲ፣ ስልጣን ሰይጣን፣ ሓለቓ ስልጣናት ኣየር፣ ኣምላኽ እዛ ዓለም እዚኣ፣ ዲያብሎስ ዝመልካ፣ ኣብ ትሕቲ ምልኩ እትነብር፣ ብምልኩ እትዝወር ገዛ ወይ ናሕሲ እያ ንበላ። ኣብዛ ናሕሲ እዚኣ ኾንካ መርገም የብለይን ክትብል ትኽእል ዲኻ? ካብ መርገም ሓራ እየ ክትብል ትኽእል ዲኻ? ምላሽኩም ክጽበ። ናሕሲ ሀ በልዋ፣ እዛ ናሕሲ እዚኣ። ናሕሲ ለ ኸዓ ከርእየኩም ስለ ዝኾንኩ። ናሕሲ ሀ ሰይጣን ዝገዝኣ ናሕሲ ወይ ጽላል። ደምበ ሀ፣ እዛ ደምበ እዚኣ ሓለቓ ስልጣናት ኣየር ዝመልካ፣ መንፈሱ ዘለዋ፣ እቲ ዘይምእዛዝ ዝቆጻጸራ፣ ኣብኣ ዝነብሩ ድማ ደቂ ዘይምእዛዝ ዝበሃሉ፣ ብባህሪኦም ደቂ ቁጥዓ ዝኾኑ ሰባት እዮም። ኣብዞም ሰባት እዚኦም፣ ኣብ ትሕቲ ናሕሲ ሀ፣ ኣብ ትሕቲ ናሕሲ ስልጣን ጸልማት፣ ኣብ ትሕቲ ናሕሲ ሓለቓ ስልጣናት ኣየር ዘለዉ ሰባት መርገም የብሎምን ክንብሎም ንኽእል ዶ? መልስኹም ክጽበ። እግዚኣብሔር ይባርኽኩም። ኣይፋል ክንብሎም ኣይንኽእልን ኢና። የብሎምን ክንብል ኣይንኽእልን ኢና። ምኽንያቱ ባዕሉ እቲ ንዓኣ ዝገዝእ ዘሎ ገዛኢ ርጉም ስለ ዝኾነ፣ መን? ዲያብሎስ። እቲ ናይ መጀመርያ ርጉም ዲያብሎስ እዩ። ኣምላኽ ዝረገሞ፣ ንዘለኣለም ከኣ መርገሙ ኣብ ልዕሊኡ ጸኒዑ ዝነብር እቲ ርጉም፣ እቲ ከይሲ፣ እቲ ናይ ጥንቲ ተመን ዲያብሎስ እዩ። ስለዚ እዚ ተመን እዚ፣ እዚ ናይ ጥንቲ ተመን ዝገዝኣ ጽላል፣ ኣብ ትሕቲ ግዝኣት እዛ ጽላል እዚኣ ዘለዉ ኩሎም ብግዝኣቱ ስለ ዝመሓደሩ፣ እሱ ኣባይ እዩ። ኣባይ ማለት እምቢተኛ ወይ ከዓ እምቢ በሃሊ፣ ዝኣቢ ማለት እዩ። ኣባይ እዩ ንሱ። ንሱ ዓማጺ እዩ። ንሱ መፍረስ ሕጊ እዩ። ኣብ ትሕቲ ጽላሉ ዘለዉ ኸዓ ባህሪ እዮም ዝወርሱ። ንሱ ዘይምእዛዝ እዩ። ስለዚ እምበኣር ትሕቲ ጽላሉ ዘለዉ ዘይእዙዛት፣ ንኣምላኽ እምቢ ዝበሉ፣ ኣባይ ባህሪ ዘለዎም፣ ሕንግድ ባህሪ ዘለዎም፣ ብፍቓድ እቲ ኣብ ልዕሊኦም ዘሎ ዝመላለሱ፣ ፍቓዶም ንኣምላኽ ዘየግዝኡ ሰባት እዮም። ኣብዞም ሰባት እዚኦም እምበኣር መርገም ኣሎ። ቀደም ኣብ ትሕቲ ስልጣናት ኣየር፣ ኣብ ትሕቲ በዓል ስልጣን ኣየር ክንነብር ከለና ድማ ከምኦም ኔርና። ከማታቶም ነበርኩም ይብለና ኤፌሶን ሃዋርያ ጳውሎስ ክዛረብ ከሎ። ስለዚ ካብዚ እምበኣር ሰብ ብኸመይ ይወጽእ እዩ እቲ ዘረባ? ኣብዚ ኮይንካ ከለኻ ንኣምላኽ ተቐቢለዮ እየ ምባል ኣይከኣልን እዩ። ምውጻእ የድሊ። ናበይ? ካብዚ ደንበ ሀ ኢልናዮ ዘለና ናብ ደንበ ለ። ደንበ ለ እንታይ ማለት እዩ? ደንበ ለ እየ ዝብል ዘለኹ። ካልኣይ ደንበ ማለት እየ። እዚ ካልኣይ ደንበ ዝገዝኦ ገዛ፣ እዚ ደንበ እዚ መንግስቲ የሱስ ክርስቶስ እያ ኣብዚ ደንበ እዚ ትገዝእ። ስብሓት ንኣምላኽ ይኹን። መንግስቲ እቲ እተሓርደ ገንሸል፣ መንግስቲ ወዲ ኣምላኽ፣ መንግስቲ የሱስ ክርስቶስ እትገዝኦ ደንበ እዩ። እዚ መንግስቲ እዚ መንግስቱ መንግስቲ ዘለኣለም እያ ይብል፣ ዘለኣለማዊ መንግስቲ እዩ። እዚ መንግስቲ እዚ እቲ ንጉሱ መስፍን ሰላም እዩ ይብል። ስለዚ እዚ ደንበ እዚ ደንበ ሰላም እዩ ማለት እዩ። መስፍን ሰላም ዝገዝኦ መንግስቲ ስለ ዝኾነ እቲ መንግስቲ እቲ መንግስቲ ሰላም እዩ። ዘለኣለማዊ ኣምላኽ ዝገዝኦ መንግስቲ ስለ ዝኾነ እዚ መንግስቲ እዚ ዘለኣለማዊ መንግስቲ እዩ። ትንሳኤን ህይወትን እየ ዝበለ ንጉስ ዝገዝኣሉ መንግስቲ ስለ ዝኾነ፣ እዚ መንግስቲ እዚ መንግስቲ ትንሳኤ፣ መንግስቲ ህይወት እዩ። ሃሌሉያ። መንግስቲ ዘለኣለም፣ መንግስቲ ህይወት ዘለኣለም፣ መንግስቲ ክብሪ፣ መንግስቲ ፍቕሪ፣ መንግስቲ ምሕረት፣ መንግስቲ ለውሃት እዩ። ምኽንያቱ ባህሪ ናይቲ ዋና እታ መንግስቲ ዝወርስ ስለ ዝኾነ። ኣብ ትሕቲ ጽላል እዛ ደንበል እዚኣ ዘለዉ ሰባት እምበኣር ሕጂ ንውሰድ። መንግስቲ ምሕረት ስለ ዘላቶ እዚ መንግስቲ እዚ፣ ወይ ከዓ መንግስቲ ምሕረት ስለ ዝኾነት እታ መንግስቲ፣ መንግስቲ ፍቕሪ፣ መንግስቲ ጽድቂ፣ መንግስቲ ቅድስና፣ መንግስቲ ዘለኣለም፣ መንግስቲ ሰላም፣ መንግስቲ ህይወት ስለ ዝኾነት፣ ኣብ ትሕቲ እዛ መንግስቲ እዚኣ ዝነብሩ ሰባት ምሉእ ብምሉእ ባህሪ ናይታ መንግስቲ ኣለዎም። እሞ እዛ መንግስቲ እዚኣ ዘለዉ ሰባት መርገም ኣሎ ክትብልዎም ትኽእሉ ዶ? ኣሎ ዶ መርገም? ሕጂ ብዛ ካልኣይቲ ደንበ ምላሽኩም ክጽበ እየ። ሕጂ እውን ስብሓት ንኣምላኽ ይኹን። የቐንየለይ ስለ መልስኹም። ኣብዚ ደንበ እዚ መርገም የለን። ንምንታይ መርገም የለን? ኣብቲ ቀዳማይ ንምንታይ መርገም ኣሎ ኢልና መሊሽና ኢና። እቲ ንጉስ ናይታ ቀዳመይቲ ደንበ ዝበልናያ ዲያብሎስ ስለ ዝኾነ ርጉም እዩ። ኣብዛ መንግስቲ እዚኣ ዝገዝእ ከ መን እዩ? የሱስ ክርስቶስ። ንሱ መን እዩ? ብሩኽ እዩ። ብሩኽ ኣምላኽ እዩ። ሃሌሉያ። ስለዚ መንግስቱ መንግስቲ ህይወት፣ መንግስቲ ዘለኣለም፣ መንግስቲ ክብሪ፣ መንግስቲ ፍቕሪ፣ መንግስቲ ምሕረት፣ መንግስቲ ጽድቂ፣ መንግስቲ ቅድስና፣ ሃሌሉያ፣ መንግስቲ ሰማይ ስለ ዝኾነት ኣብ መንግስቲ ሰማይ መርገም የለን ኢልኩም ትኣምኑ እንተ ደኣ ኮይንኩም፣ ንስኻትኩም ውሉድ መንግስቲ ሰማይ ኢኹም። ንስኻ ውሉድ መንግስቲ ሰማይ ኢኻ። ብውልቂ ክዛረበካ፣ ነዚ ቃለይ ወሲድካ ኣሚንካዮ እንተኾንካ፣ ምሳይ ኮንካ ተኣመኖ። ዘይኣመንካዮ ተኾንካ ትም በል ክሳዕ ትኣምን። ምሳይ ኣይትድገም፣ መቓልሕ ኣይትኹን። ብርግጽ እዚ ዝብሎ ዘለኹ ኣብ ህይወትካ እወን ኣሜንን ምዃኑ ኣሚንካዮ እንተኾንካ ግን ምሳይ ኮንካ ኣብ ህይወትካ ኣውጆ። ነቲ ዝኣመንካዮ ተኣመኖ። ኣነ ኣብ መንግስቲ ሰማይ ብዛዕባ ርእሰይ ዝዛረብ ዘለኹ፣ ንስኻ ድማ ከምዚ ኸማይ ሓቂ እንተ ደኣ ኮይኑ ዝብሎ ዘለኹ ንዓኻ ውሰዶ እሞ ባዕልኻ ኣውጆ። ኣነ ኣብ ትሕቲ መንግስቲ ሰማይ ዝመሓደር ሰብ ስለ ዝኾንኩ፣ ኣብ መንግስቲ ሰማይ ድማ መርገም ስለ ዘየለ ኣባይ መርገም የለን። ኣነ ኣብ ትሕቲ መንግስቲ ክርስቶስ ዝመሓደር ሰብ ስለ ዝኾንኩ፣ ኣብ መንግስቲ ክርስቶስ ከኣ መርገም ስለ ዘየለ ኣባይ መርገም የለን። ኣነ ኣብ ትሕቲ መንግስቲ ጽድቂ ዝመሓደር ሰብ ስለ ዝኾንኩ፣ ኣብ መንግስቲ ጽድቂ መርገም ስለ ዘየለ ኣባይ ከኣ መርገም የለን። ኣነ ኣብ ትሕቲ መንግስቲ ቅድስና ዝመሓደር ሰብ ስለ ዝኾንኩ፣ ኣብታ መንግስቲ ቅድስና መርገም ስለ ዘየለ ኣባይ ከኣ መርገም የለን። ኣነ ኣብ ትሕቲ መንግስቲ ክርስቶስ ዝነብር ሰብ ስለ ዝኾንኩ፣ ኣብ መንግስቲ የሱስ ክርስቶስ መርገም ስለ ዘየለ ኣባይ ከኣ መርገም የለን። ሃሌሉያ። ኣነ ኣብ ትሕቲ መንግስቲ ህይወት ዝነብር ሰብ ስለ ዝኾንኩ፣ ኣብታ መንግስቲ ህይወት መርገም ስለ ዘየለ ኣባይ ከኣ መርገም የለን። ሃሌሉያ። ኣነ ኣብ ትሕቲ መንግስቲ ኣምላኽ ዝነብር ሰብ ስለ ዝኾንኩ፣ ብመንግስቲ ኣምላኽ ዝመሓደር ሰብ ስለ ዝኾንኩ፣ ኣብ መንግስቲ ኣምላኽ መርገም ስለ ዘየለ ኣባይ ከኣ መርገም የለን። ማዕረቲ ኣብ መንግስቲ ኣምላኽ መርገም ከም ዘየለ ኣርጊጸ ዝፈልጦ፣ ማዕረ ማዕሪኡ ኣብ ህይወተይ መርገም ከም ዘየለ ኣርጊጸ እፈልጥን እምስክርን ኣለኹ። ማዕረቲ ኣብ መንግስቲ የሱስ ክርስቶስ መርገም ከም ዘየለ ዝእመኖ ምእማን፣ ኣብ ህይወተይ መርገም ከም ዘየሎ ድማ እእመን ኣለኹ፣ እምስክር ከኣ ኣለኹ። ከመይ ኣብ መንግስቲ ክርስቶስ ዝነብር ሰብ ስለ ዝኾንኩ፣ ከመይ ኣብ ትሕቲ መንግስቲ ክርስቶስ ዝነብር፣ ብመንግስቲ ክርስቶስ ዝመሓደር ሰብ ስለ ዝኾንኩ፣ ካልእ መንግስቲ ኣባይ ስለ ዘይትገዝእ፣ መንግስቲ ክርስቶስ ጥራሕ ኣባይ ስለ ትገዝእ ኣባይ መርገም የለን ኢለ እእውጅ ኣለኹ። እዚ ቃል እዚ ዝሰማማዓካ እንተኾይኑ፣ ከም ቃል ኣምላኽ እንተ ደኣ ኮይኑ፣ እስኻ እውን ኣውጆ፣ መሰልካ እዩ። ንስኺ እውን ኣውጅዮ። ኣባይ እትገዝእ ዘላ መንግስቲ የሱስ ክርስቶስ እያ። ስለዚ መርገም የብለይን። ኣባይ እትገዝእ ዘላ መንግስቲ መንግስቲ ጽድቂ እያ። ስለዚ መርገም የብለይን። ኣባይ እትገዝእ ዘላ መንግስቲ መንግስቲ ቅድስና እያ። ስለዚ መርገም የብለይን። ኣባይ እትገዝእ ዘላ መንግስቲ መንግስቲ ዝተሓርደ ገንሸል እያ። ብደሙ ዝዓደገኒ ገንሸል ኣምላኽ ዘመሓድራ መንግስቲ ኣባይ ትገዝእ። ስለዚ መርገም የብለይን። ሃሌሉያ። እምበኣር ካብቲ ቀዳማይ ደንበ ትሕቲ ሓለቓ ስልጣን ኣየር ምንባር ገዲፍካ ናብዚ ሕጂ መንግስቲ ጽድቅን መንግስቲ ቅድስናን መንግስቲ ኣምላኽን ዝበሃል ዘሎ መርገም ዘይብሉ ደንበ ምእታው ከመይ ጌርካ ይከኣል? ኣብ ሓደ ቦታ ኮንካ ኣብ ክልቲኡ ምዃን ኣይከኣልን እዩ። መርገም ኣለካ እንተ ደኣ ኢልካኒ ወይ ከዓ እንተ ደኣ ኢለካ ኣብ ትሕቲ ስልጣናት ኣየር ኢኻ ትነብር ዘለኻ እየ ዝብል ዘለኹ። ኣርባዕተ ነጥቢ። ኣይፋል ኣይፋል፣ ኣብ ትሕቲ ስልጣን ኣየር ሲ የለኻን፣ ኣብ መንግስቲ ክርስቶስ ኢኻ ትነብር ዘለኻ እንተ ደኣ ኢልካኒ መርገም ከም ዘይብለ ኢኻ ትእውጀለይ ዘለኻ። ስለዚ እዚ ሓቂ ሓቂ እዩ። ኣብ መንግስቲ ክርስቶስ ምህላወይ እናኣመንካ፣ ኣብ መንግስቲ ጽድቂ ምህላወይ እናኣመንካ፣ ውሉድ ኣምላኽ ምዃነይ እናኣመንካ እናተረዳእካ እንከለኻ መርገም ከም ዘለኒ ክትዛረበኒ እንተ ደኣ መጺኻ ዘረባኻ ኣይተጋጠመን። ኣነ ኸኣ ኣይቅበሎን እየ። ከመይ ኣብ መንግስቲ ክርስቶስ መርገም ስለ ዘየለ፣ ኣብ መንግስቲ ጽድቂ መርገም ስለ ዘየለ፣ ኣብ መንግስቲ ጽድቂ ምእታወይ ውሉድ ኣምላኽ ምዃነይ እንድሕር ደኣ ኣሚንካ መርገም ከም ዘይብለይ ማዕረ ማዕሪኡ ክትኣምን ግዲ እዩ፣ ግዲ እዩ። ኣብ ትሕቲ ሓንቲ ርእሲ ሓንቲ መልሓስ ጥራሕ እያ ዘላ። ሓደ ቃል እዩ ዘሎ። ካብ ሓደ ልቢ ሓደ ቃል እዩ ክወፅእ ዝግብኦ። ካብ ሓንቲ ዒላ ሓንቲ ማይ እያ ክትወፅእ ዝግባእ። ያዕቆብ ንምሃሮ ዘለና እዚ ሓሳብ እዩ ዝነግረና። ካብ ሓደ ዒላ ዶ መሪርን ጥዑምን ማይ ክወፅእ ይከኣል እዩ? ሓንቲ ኦም ዶ ክልተ ዓይነት ፍረ ክትፈሪ ትኽእል እያ? ኣሕዋተይ፣ ከምዚ ክኸውን ኣይግብኦን ኢልና መጽሓፍ ቅዱስ። ዘይግብኦ ኣይንዛረብ እምበኣር ይኣክል። ዘይግባእ ነገር ኣይንበል፣ ይኣክል። በቃ ይኣክል። ካብ ሓንቲ ዔላ ጉድጓድ ተዃዒትኩም ኢኹም፣ እሳ ድማ ሳራ ኢልና ኢሉ ኣሎ መጽሓፍ ቅዱስ። ስለዚ ከደቂ ሳራ ምዃንና ንኣምን እንተ ደኣ ኮይንና፣ ካብ ሓደ ዔላ ተዃዓርትና ምዃንና ንኣምን እንተ ደኣ ኮይንና፣ እዛ ዔላ እዚኣ ዔላ ህይወት ኣምላኽ እያ። ካብ ሓደ ከውሒ ተፈንጭሕኩም ኢልና ኣሎ ቃል እግዚኣብሔር፣ ካብ ሓደ ከውሒ እሱ ድማ ኣብርሃም። ስለዚ ካብዚ እተባረኸ ሰብ ኣብርሃም ዝበሃል ንበረኸት ኩላ ምድሪ ክኸውን እተሓርየ ኣቦ ተፈንጫሕና ምዃንና ንኣምን፣ ወይ ሰባት ካብኡ እተፈንጭሑ ምዃኖም ትኣምን እንተ ደኣ ኮይንካ፣ መርገም ኣለኩም ክትብል ኣይትኽእልን ኢኻ። ይኣክል። ካብ ሓደ ዔላ ሓደ ማይ ጥራሕ እዩ ዝፍልፍል። ውሉድ ኣምላኽ ኢኻ እናበልካ ኣብ ተዛማዲ ግዜ መርገም ኣለካ ምባል ዝከኣል ኣይኮነን። ይኣክል። እምበኣር ኣብ ስልጣን ጸልማት ዘሎ ሰብ ናብ መንግስቲ ክርስቶስ ክወፅእ ናይ ግድነት እዩ። እዚ መውፅኢ ኣፍ ደገ ንስሓ ይበሃል። ምምላስ ስለ ዝኾነ ካብ ናብ ምቕያር፣ ኣንፈትካ ምቕያር፣ ናብራኻ ምቕያር፣ ኣረኣእያኻ ምቕያር፣ ኣተሓሳስባኻ ምቕያር፣ ኣመለኻኽታኻ ምቕያር ስለ ዝኾነ፣ ስለዚ ኣብ መንግስቲ ሰይጣን ጸኒሑ መንግስቲ ክርስቶስ ክቕይር ክኽእል ኣለዎ። ብምንታይ? ብንስሓ፣ ብምምላስ። ስለዚ ብንስሓ ካብዛ ጽላል ደንበ ሀ ወፂኡ ናብ ጽላል ደንበ ለ ክኣቱ ከሎ ተነሲሑ ንብሎ፣ ተመሊሱ ንብሎ። ግርም። እምበኣር ኣብዚ መስርሕ ምምላስ ወይ ምንስሓ እንታይ ይኸውን ኣሎ እንተ ደኣ ኢልና፣ ጽላል ዳስ መንግስቲ ጸልማት የፍርሶ ኣሎ። ወይ ኣብ ትሕቲ ጽላል ናሕሲ ዳስ ወይ ናሕሲ ወይ ኣብ ዳስ ጽላል ጸልማት ክነብር ዝጸንሓሉ ህይወት ክሒድዎ፣ ጠሊምዎ ወይ መሊቑ ካብኡ ይወፅእ ኣሎ። ስለዚ ካብቲ ጽላል ክወፅእ ከሎ ኣብ ልዕሊ እቲ ጽላል እቲ ናሕሲ ዝነሃለ ናሕሲ ስለ ዝኾነ ዛዕዛዓ ነጠባ ዘንጥብ ናሕሲ ነይሩ። ኣብ ትሕቲ እቲ ጽላል ክነብር ከሎ ዛዕዛዓ መርገም፣ ዛዕዛዓ ጥፍኣትን ቁጥዓን ኣብ ርእሱ እናነጠበ ዝሽገር ሰብ ነይሩ። ሕጂ ግን ወፂኡ ካብኡ ናብ ጥዑይ ዘይነሃለ ናሕሲ ኣትዩ። ዛዕዛዕታ ዘይብሉ፣ ነጠባ ኣብ ዘይብሉ፣ ሃፅፍን ሸምበባን ኣብ ዘይኣትዎ ጽኑዕን ድልዱልን ናሕሲ ኣትዩ። ኣብ ናሕሲ ሰላም፣ ናሕሲ ጽድቅን ቅድስናን፣ ናሕሲ ህይወት ዘላለም። ሃሌሉያ። ሕጂ ምስ ኣተወ እንታይ ይብል? እፎይ ይብል። ነጠባ እናነጠበ ዝነጥብ ናሕሲ ዘለዎ ገዛ ይነብር ስለ ዝነበረ ለይቲ ከይደቀሰ ሓድር፣ ዝናብ ኣብ ዝኾነሉ ግዜ ይጭነቕ፣ ይቆርር፣ ኣስሓይታ ይገርፎ ነይሩ። እናጠልቀየ ይሓድር ነይሩ። ህይወት ኣይኮነን ነይሩ እቲ ዝነብሮ ናብራ። ሕጂ ካብኡ ወፂኡ ምንም ናሕሲ ዝነዃልና ዘይብሉ ናሕሲ፣ ሓንቲ ነገር ዘይብሉ ምዉቕ ናሕሲ፣ ጥጡሕ ናሕሲ ምስ ረኸበ ግን ኡፍ ይብል፣ ይዓርፍ። የሱስ ይመስገን። እቲ ብክርስቶስ ዝረኸብናዮ ህይወት እዚ እዩ። ዕረፍቲ እተመልአ፣ ሩፍታ እተመልአ ህይወት። ስብሓት ንኣምላኽ ይኹን። ሃሌሉያ። ጣዕሙ ዶ ተስተማቕርዎ ኣለኹም? ፍልልይ ዘን ክልተ ናሕሲ ዶ ይረኣየኩም ኣሎ? እታ ቀዳመይቲ ናሕሲ መብራህቲ ዘይብላ ጸላም፣ ኣብ ርእሲ ጸላም ምዃና ድማ ብዙሕ ነዃላት ዘለዎ ናሕሲ ዘለዋ፣ ብዙሕ ዝነጥብ ነጠባ። ሰብዎ ከምኡ ዝኣመሰለ ህይወት ሓሊፍኩም እንተ ደኣ ኮንኩም፣ ነጠባ ዝተመልአ ገዛ ለይቲ ኮፍ ኢልካ ትሓድር፣ ክትድቅስ ኣይትኽእልን ኢኻ። ነዃል ናሕሲ ዘለዎ ቤት ዘንጥብ እሞ ናሕሲ እንተ ደኣ ኮይኑ ከዓ ሕሰብዎ። ኣብቲ ናሕሲ ብሓመድ ተደብደበ ህድሞ ስለ ዝኾነ ነጠባ ከንጥብ ከሎ ሓመድ ሒዙ እዩ ዝነጥብ። ኣብ ጻዕዳ ነጸላኻ ሓመድን ርስሓትን እናንጠበ፣ ኣብ ዓራትካ ኣብ ዝባንካ እናንጠበ ከመይ ኢልካ ክትድቅስ ትኽእል? ቁሪ ፍሽፍሽ ዝብሎ ነዃል ማዕጾ ዘለዎ ገዛ ከመይ ኢልካ ክትድቅስ ትኽእል? ጸላም፣ መብራህቲ ዘይብሉ፣ ሽምዓ ዘይብሉ፣ ግብ ዝበለ። ካብዚ ህይወት ዝወጺኻ ምሉእ ብርሃን ዘለዎ ናሕሲ፣ ዝነጥብ ነገር ዘይብሉ ናሕሲ፣ ሙቐት ዘለዎ ናሕሲ ምስ ኣተኻ ዝስምዓካ ሩፍታ ምዘኖ ብቐሊል መገዲ። ስለዚ ሰባት ካብን ናብን ክልተ ጽላላት ክልውጡ ዝኽእሉ መገዱ ንስሓ እዩ። የሱስ ክርስቶስ ጎይታ እዩ። ስለዚ ተነሲሑ ንብሎ ዘለና ሰብ እቲ ቀዳማይ መንነት ለዊጡ ሰይሩ። ስለዚ ኣብኡ መርገም ሓዲግዎ ወፂኡ ኣሎ። ሕጂ ምስኡ ዝሰግር መርገም የለን። ኣብ መንግስቲ ክርስቶስ መርገም የልቦን። ሃሌሉያ። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። እምበኣር ካብታ ቀዳመይቲ ጽላል ናሕሲ ብንስሓ ዝበሃል ኣፍ ደገ ንወፅእ፣ ናብታ ካልኣይቲ ጽላል ናሕሲ ብንስሓ ዝበሃል ኣፍ ደገ ንኣቱ። እታ ድልድል መሳገሪት ንስሓ እያ። እዛ ንስሓ እንተዘይሃልያ ሰባት ኣብ ጸልማት ይነብሩ። ናብ ክርስቶስ ክመጽእ እንከለዉ ንስሓ እንተ ደኣ ዘይኣትዮም ወይ ብንስሓ እንተዘይተመሊሶም እታ ድልድል ኣይረገጽዋን። ስለዚ ኣብ ጸልማት እዮም ዝነብሩ ዘለዉ። ኣየገድስን እዩ ቤት ኣምላኽ ምምጽኦም ዘይምምጽኦም። ንስሓ እንተዘይተነሲሖም፣ ነቲ ቀዳማይ ግብሪ እንተዘይሓዲጎም ማለት እዩ። ዮሃንስ ንኣይሁድ ክዛረቦም ከሎ፣ "ደቂ ኣብርሃም ኢና ምባል ኣይትጀምሩ፣ ንንስሓ ዝበቅዕ ፍረ ግበሩ" ኢልዎም። ንስሓ ቃላት ኣይኮነን፣ ፍረ እዩ። እንታይ ማለት እዩ? በቃ ክልተ ደንበ ኣለዋ ኢለኩም ኣለኹ። ኣብታ ሓንቲ ጽላል ደንበ ነጠባ ዘለዋ ገዛ፣ ናጤባ ዘሸግራ ገዛ፣ ጸልማት ዘለዋ ገዛ፣ ብርሃን ዘይብላ ገዛ፣ ሙቐት ዘይብላ፣ ቁርን ኣስሓይታን ቀዝሕን ዝተመልአት ገዛ፣ ኣብ ስቓይ ትነብር ነርካሲ ተነሲሕካ ክበሃል ከሎ ካብታ ገዛ እቲኣ ወፂኻ ናብታ ብርሃን እተመልአት ገዛ ምእታው ማለት እዩ። ሃሌሉያ። ካብታ ጸላም ናብታ ብርሃን ምእታው፣ ካብታ ዛዕዛዓን ነጠባን ዘለዋ ገዛ ወፂኻ ናብታ ነጠባ ዘይብላ ጥዑይ ናሕሲ ዘለዋ ገዛ ምእታው፣ ካብታ ብቁርን ኣስሓይታን ቀዝሕን ተመሊኣ ዝነበረት ገዛ ወፂኻ ናብታ ምውቕቲ ቤት ደንበ ምእታው። እዚ ኣክሽን እዩ ወይ ከዓ ግብሪ እዩ። ካብቲ ወፂኻ ናብቲ ምእታው፣ ምኻድ ምልዋጥ ማለት እዩ። ሓፂር ዘረባ። ንስሓ ማለት ከዓ ልክዕ ከምኡ እዩ። ካብ ወፂኻ ናብ ምእታው፣ ካብ ስልጣን ጸልማት ምውፃእ ናብ ስልጣን ብርሃን ምእታው፣ ካብ ስልጣን ሰይጣን ምውፃእ ናብ ስልጣን ክርስቶስ የሱስ ምእታው። ሃሌሉያ። ስለዚ ሓምሻይ ነጥቢ እዚ እዩ። ስለዚ እዚ ባዕሉ እትገብሮ ውሳኔ ባዕሉ እንታይ ይገብር ኣሎ? ይሰብር። እንታይ ይሰብር? መርገም ይሰብር። እንታይ ይሰብር? ዘይምእዛዝ፣ ትሕቲ ስልጣን ጸልማት ምንባር፣ ናብራ ጸልማትን ሞትን ጥፍኣትን ብምሉኡ ይሰብሮ። እዚ ከይትወፅእ ተኣሲርካሉ ዝነበርካ መቐውሕ ብምሉኡ በቲ ንስሓ ቋዕ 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 እናበለ ይስበር። ንስኻ ሓራ ትኸውን። መቓውሕካ ምስ ተሰብረ፣ ሰንሰለትካ ምስ ተበትከ፣ ከም እተፈትሐት እራብ ኮንካ ክትወፅእ ትኽእል። ሰንሰለቱ እተበትከሉ እሱር ኣብ ቤት ማእሰርቲ ኮፍ ዝብል የለን። ወይ ብይን እተዋህቦ ውፃእ እተባህለ እሱር ኣብ ቤት ማእሰርቲ ይሕሸኒ ኢሉ ኮፍ ክብል ዝኽእል የለን። እታ ድምፂ ክሰምዓን ብድድ ኢሉ ድማ ክጎይን ሓንቲ እያ እትኸውን። ስለዚ ኩሎም ሓጥኣን ብንስሓ ናብ ኣምላኽ ክምለሱ የድልዮም። ምኽንያቱ ብንስሓ ክሳዕ ዘይተመልሱ ኣብ ትሕቲ ምቁፅጻር ሓለቓ ስልጣናት ኣየር እዮም ዝነብሩ። ኣብ ትሕቲ ቁፅፅር ስልጣን ጸልማት ተደኣ ሃልዮም ድማ ኩሉ ግብሪ ጸልማትን ስልጣን ጸልማትን ኣብ ህይወቶም ስለ ዝገዝእ ናይ ኣምላኽ ኢና ክብሉ ኣይክእሉን እዮም። ኣብኡ መርገም ኣሎ። ካብዚ ምስ ወፁ ግና ቦታ ይቕይሩ ስለ ዘለዉ፣ ኣድራሻ ይቕይሩ ስለ ዘለዉ፣ መንበሪ ይቕይሩ ስለ ዘለዉ መርገም የለን። እስከ ክሓተኩም፣ "ወ ይሽሩን ብፁዕ ኢኻ" ይብል ቃል እግዚኣብሔር። ብእግዚኣብሔር ዝደሓነ ህዝቢ መን እዩ ኸማኻ ኸዓ ይብል። ልዕል ኢሉ እንታይ ይብል መስለኩም? ነቲ ንረድኤትካ ብልዕልናኡ ኣብ ሰማያትን ደበናታትን ትወጥሕ ኣምላኽ ዝመስሎ የልቦን። እቲ ኣምላኽ ጥንቲ መንበሪኻ እዩ ይብል። እዚ ቃል እዚ ነቢብኩሞ ዶ ኣለኹም? ሓቀይ ዘዳግም ተጻሒፉ ኣሎ። እዚ ቃል እዚ ነቢብኩሞ ኣለኹም። እቲ ኣምላኽ ጥንቲ እንታይ ካ ይብል ኣሎ? መንበሪኻ። ሕጂ ክሓተኩም ደልየ ሕቶ እዚ እዩ። መንበሪኹም ድዩ ንዓኻትኩም ወይስ ተባሂሉ ስለ ዘሎ ጥራይ ኢኹም ትዛረብዎ? ንዓኻትኩም መንበሪኹም ድዩ ወይስ ኣይኮነን? ስብሓት ንኣምላኽ ይኹን። መንበሪኹም እዩ፣ መንበሪና እዩ። እምበኣር መንበሪና ቀይርና ማለት እዩ። ብንስሓ ቀደም ኣበይ ንነብር ነርና? ትሕቲ ስልጣናት ኣየር ንነብር ነርና። ሕጂ ግን እቲ ኣምላኽ ጥንቲ መንበሪኻ እዩ ምስ በለና ገዛ ቀይርና፣ መንበሪ ቀይርና። ኣብ ሞት ንነብር ነርና፣ ሕጂ ኣብ ህይወት ንነብር ኣለና። ኣምላኽ ጥንቲ ንሱ እቲ ህይወትን ትንሳኤን ኣነ እየ ዝበለ የሱስ ክርስቶስ እዩ። ስለዚ ኣበይ ትነብሩ ኣለኹም እንተዝብለኩም ሕጂ ናይ ኩላትና ምላሽ ኣብቲ ኣምላኽ ጥንቲ እዩ። መጽሓፍ ቅዱስ ከምኡ ስለ ዝብል መንበሪየይ እቲ ኣምላኽ ጥንቲ እዩ። እተን ዘለኣለማውያን ቀላጽሙ ድማ ንረድኤተይ ኣብ ታሕቲ ኣለዋ። ንሱ ሴፍ ሓበነይ እዩ፣ ንሱ ዋልታ ሓገዘይ እዩ። እዚ ኢና ንኣምን። ኣብዚ እንድሕር ደኣ ንኣምን ኮይንና እሞ ኣብ ኣምላኽ ጥንቲ እዩ መንበሪኻ እናበለ መጽሓፍ ቅዱስ መርገም ኣለካ እንተ ደኣ ኢለካ ኣነ ሕጂ ኣብ ኣምላኽ ጥንቲ መርገም ኣሎ ዶ ኣየስምዕን እቲ ዘረባ? ሕጂ መልሲ መልሱለይ። ኣብ ኣምላኽ ጥንቲ መንበሪኻ ምዃኑ ተሰማሚዕካ ኣለኻ። ኣነ ኸኣ ከም ኣገልጋሊ እወ ሓቂ እዩ፣ ጽሑፍ ስለ ዝኾነ ኣብ ኣምላኽ ጥንቲ ኢኻ ትነብር ኢለካ ኣለኹ። ካልእ መዓልቲ ድማ መጽየ ንዓ ወይ ከዓ ንዒ ናይ ኣቦኺ ናይ ኣዴኺ መርገም ኣለኪ፣ ናይ ወለዶ መርገም ኣለኪ፣ ጀነሬሽናል ከርስ ኣለካ ኣለኪ ክስበረልካ እንተዝብለኩም እንታይ ይብል ኣለኹ ማለት እየ? ኣበይ ዲኻ ትነብር ዘለኻ? ኣበይ ዲኻ ትነብር ዘለኺ? ኣብ ዝሓለፈ ኣብ ኣምላኽ ጥንቲ ኢኺ ትነብሪ ዘለኺ ኢለኪ። ሕጂ ድማ ጀነሬሽናል ከርስ ኣለኪ እብለኪ ኣለኹ። ከም ከመይ እዩ ነገሩ? እንድሕር ኣለኪ ኮይኑ መንበሪኺ ኣምላኽ ጥንቲ እዩ። ስለዚ ኣብ እንዳ ኣምላኽ ጥንትስ መርገም ኣሎ ማለት እዩ። እሞ ኣብቲ ኣምላኽ ጥንቲ መርገም ኣሎ ድዩ? ኩላትና ከም እንሰማማዓሉ ኣይፋል እዩ። ኣብ ኣምላኽ ጥንቲ መርገም የለን። ግርም። ኣብ ኣምላኽ ጥንቲ መርገም ከም ዘየለ ንሰማማዕ እንተኾይንና፣ ኣነ ኸኣ ኣብ ኣምላኽ ጥንቲ እየ ዝነብር ዘለኹ። ኣብ ኣምላኽ ጥንቲ እናነበርኩ ከለኹ፣ መንበሪየይ፣ ገዛይ፣ ጽላለይ፣ ናሕሰይ፣ ደንበይ፣ ህድሞይ፣ ገዳመይ፣ እቲ ኣምላኽ ጥንቲ እዩ ኢለ እናኣመንኩ ከለኹ፣ ንስኻ እውን ከምኡ እናኣመንካ ከለኻ፣ ከመይ ኢልካ ደኣ እሞ መርገም ኣለኪ ትብለኒ ኣለኻ? ቦታ ኣይቀየርኩ እንዴ? እወ፣ ቀደም ጀነሬሽናል ከርስ ነይሩኒ። ቀደም መርገም ሕጊ ነይሩኒ። ቀደም ቁጥዓ ኣምላኽ ነይሩኒ። ቀደም ዲያብሎስ ኣብ ህይወተይ ከም ድላዩ ይስዕር ነይሩ። ስድራ ቤተይ ዘይኣመንቲ ስለ ዝኾኑ፣ ኣብ ናይ ጥንቆላ መንገዲ ድዩ ኣብ ካልእ ይኺዱ ኣይኺዱ ከም ዘለዎ ኣገዳሲ ኣይኮነን። ንሱ ብሩኻት፣ ዓቢ ጌርኩም ኣይትረኣይዎ፣ ከም ዓቢ ኢሹ ትውሰድዎ። ዓቢ ነገር ንስኻ ሓጢኣተኛ ምንባርካ እዩ ዋና ነገር። ስድራኻ ጥንቆላ ይእመኑ ኣይእመኑ፣ ነተዓባብዮ ናይ ሰይጣን ነገር እዩ። ክገርመኩም፣ ሰይጣን ንእሽቶ ነገር እዩ፣ ዓቢ ነገር ኣይኮነን። ብሽም የሱስ ኪድ ኢልካዮ ዝኸይድ እዩ። ሓጢኣትካ ግና ብሽም የሱስ ኪድ ኢልካዮ ኣይከይድን እዩ። ምሕረት ለሚንካ ብንስሓ ኢኻ ክትሰዶ ትኽእል። ናብ ኣምላኽ ብምምላስ ኢኻ ክትሰዶ ትኽእል ንሓጢኣትካ። ስለዚ ንሕና ዓቢ ነገር ጌርና ንርእዮ፣ ሓጥኣን ምንባርና ረሲዕናሲ ስድራ ቤትና ጠንቆልቲ ይኣምኑ እዮም፣ ኣደይ ከምዚ ትገብር እያ፣ ኣቦይ ከምዚ ይገብር እዩ፣ ምናልባት ራብዓይ ወለዶ ሳልሳይ ወለዶ ኣብ ዓሌትና ከምዚ ነይሩ እዩ ኢልካ ግና ብነበረ ያ ነበረ ግን እናሰንበድካ ትነብር። ኣብ ፍርዲ ኣምላኽ ንክትኣቱ እኮ ናይ ኣቦኻን ናይ ኣዴኻን ሓጢኣት ክጽብጽብ ኣየድልዮን እዩ። መን ነይሮም ስድራ ቤትካ ዝርዝራት መርትዖታት ክተቕርብ እኮ ኣየድልየካን እዩ። ንስኻ ብክርስቶስ የሱስ ብዘይምእማንካ ጥራይ ንፍርዲ እኹል እዩ። እሱ እዩ ዘፍርደካ። ሓጢኣተኛ ምዃንካ ጥራሕ፣ ሓጥእ ምዃንካ ጥራሕ እዩ ኣብ ቅድሚ ኣምላኽ ዘሕትተካ። ከምኡ ዲኹም ትኣምኑ? ንስኻ ኣብ ፍርዲ ኣምላኽ እትቖመሉ ምኽንያት ንክርስቶስ የሱስ ብዘይምቕባልካ ደኣ እምበር፣ ኣዴኻ ጠንቋሊት ስለ ዝነበረት፣ ኣባሓጎኻ ኣብ ጥንቆላ ይኣምን ስለ ዝነበረ፣ ብናይ ጀነሬሽናል ከርስ፣ ብናይ ስድራ ቤት መርገም ዲኻ ኣብ ፍርዲ ትቐርብ ወይስ ብናትካ ሓጢኣት? መልሲ ክጽበየካ። ሓብተይ ድማ መልሲ ክጽበየኪ። ሰብ ብናይ ርእሱ ሓጢኣት፣ ክርስቶስ ብዘይምቕባሉ፣ ካብ ሓጢኣቱ ብዘይምምላሱ እዩ ናብ ፍርዲ ኣምላኽ ዝቐርብ ወይ ስድራ ቤቱ ሓጢኣት ስለ ዝገብሩ ዝነበሩ? ከምኡ እንተኾይኑ፣ ስድራ ቤትካ ናብ ጎይታ ስለ ዘይመጹ፣ ንስኻ ገና ኣማኒ ኮይንካ ከለኻ ገና ፍርዲ ክትቀርብ ኢኻ ማለት እዩ። ኣይፋል፣ ኣነ ኣሚነ እንዲ ከመይ ገይረ ፍርዲ ቀርብ ኢልካ እንድሕር ደኣ ትማጎት ኮንካ እሞ፣ ኣሚንካ እንዲኻ ደኣ ከመይ ገይሩ ናይ ኣዴኻ ናይ ኣባሓጎኻ ናይ ጀነሬሽናል ከርስ ደኣ ኣባኻ ኣሎ ኸኣ ከመይ ገይሩ ይበሃል? ከመይ ገይሩ ይመልከካ? ኣድራሻ ቀይርካ እንዲኻ፣ መንበሪኻ ኣምላኽ ጥንቲ ጌርካዮ እንዲኻ። ሰብ ብናይ ገዛእ ርእሱ ሓጢኣት እዩ ዝቐርብ። ኣብ ዝሓለፈ እዋን ነጊረኩም ነይረ። ኣብ ዘመን ነቢያት ሕጊ ተቐይሩ እዩ። ሕጊ ኣርባዕተ ወለዶ ይቐጽዕ ነይሩ፣ ብሰሪ ሓጢኣት ኣቦታት ማለት እዩ። ኣብ ዘበን ነቢያት ግና ነፍሲ ወከፍ ሰብ ብናይ ገዛእ ርእሱ ሓጢኣት እምበር ውሉድ ብናይ ኣቦኦም ሓጢኣት ወይ ድማ ወለዲ ብናይ ውላዶም ሓጢኣት ኣይሞቱን እዮም ኢልና መጽሓፍ ቅዱስ። መሰረትና ድማ መሰረት ነቢያትን ሃዋርያትን ስለ ዝኾነ ንዑ ኢና ክንውከስ ዝግብኣና። ሓድሽ ኪዳን ድማ ጽድቅና ክርስቶስ እዩ ኢሉና። ኣርባዕተ ነጥቢ። ስለዚ ብሓጢኣት ወለድኻ ኣብ ፍርዲ ዘይትቐርብ፣ በቲ ብክርስቶስ ዝረኸብካያ ጽድቂ ትጸድቕ ሰብ ምዃንካ ትኣምን እንተኾንካ፣ ከምኡ ኸዓ ጀነሬሽናል ከርስ ይሃሉ ኣይሃሉ፣ ንስኻ ግና ሞሊቕካ ብክርስቶስ ኣድራሻ ቀይርካ ጽላል መንግስቲ ኣምላኽ ዝኣተኻ ሰብ ስለ ዝኾንካ ኣባኻ ዝገዝእ ክርስቶስ እምበር ሰይጣንን ሓጢኣት ጀነሬሽን ወይ ከዓ ወለዶን ኣይኮነን። ብክርስቶስ ድሒንካ ካብቲ ናይ ስድራ ቤትካ ነገር ተፈሊኻ ኢልካ ትኣምን እንተ ደኣ ኮንካ፣ ከምኡ ካልእ ኩሉ ሓጢኣትካን መርገምካን ድማ ኣብኡ እዩ ተሪፉ። ንስኻ ድሒንካ ግን ሓንቲ መርገም ጥራሕ ናይ ጀነሬሽናል ከርስ ትበሃል ግን ሒዝካያ ናብ መንግስቲ ኣምላኽ ግን ኣይሰገርካን። ኣብ መንግስቲ ኣምላኽ መርገም ስለ ዘይኣቱ ኣባኻ ኣብ መንግስቲ ኣምላኽ ትነብር ሰብ ስለ ዝኾንካ መርገም የለን። ስለዚ ምርዳእና ኢና ክነዕሪ ዘለና። ንምቅናዕ ምርዳእኩም ከ እየ ዝሰብኽ ዘለኹ። ምኽንያቱ ጽኑዕ ዕርዲ ኣብ ኣእምሮ ሰብ ስለ ዘሎ። ጽኑዕ ዕርዲ ኣብ ኣእምሮና ስለ ዘሎ፣ ኣብ ኣእምሮኹም ዘሎ ጽኑዕ ዕርዲ እየ ዘፍርሶ ዘለኹ። ባህሊ ዝተኸሎ፣ ልምዲ ዝተኸሎ፣ ሃይማኖት ዝተኸሎ፣ ግጉይ ትምህርቲ ዝተኸሎ ኣብዚ ርእሲ እዚ ዘሎ ኣተሓሳስባ ክቕየር ኣለዎ። ኣብኡ ኣብ ምፍራስ እየ ዝሰርሕ ዘለኹ። 2 ቆሮንቶስ 10 ምዕራፍ ፍቕዲ 3 ክሳብ 5። ብስጋ እንመላለስ ክነስና እኳ ከም ስጋስ ኣይንዋጋእን ኢና። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ብኡ ኸኣ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገር ኩሉን እናፍረስና ንኹሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና ይብል። ሃሌሉያ። ምእዛዝኩም ዘበለ ምስ ተወድአ ኸኣ ነቲ ዘይምእዛዝ ዘበለ ክንቀጽዖ ተዳሊና ኣለና ይብል ሃዋርያ ጳውሎስ። ስብሓት ንኣምላኽ ይኹን። ኣነ ኸኣ ከምኡ እብል ኣለኹ። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ ስለ ዝኾነ፣ ሕጂ ብዙሕ ዕርዲ ካብ ርእስኹም ሃደሽደሽ እናበለ ፈርስ ከም ዘሎ፣ ካብ ዘይምርዳእ ናብ ምርዳእ ትመጹ ከም ዘለኹም ንስኻትኩም ምስክር ኢኹም፣ መንፈስ ኣምላኽን ኣነን ከኣ ምስክር ኢና። ሰብ ብምርድኡ ክልወጥ ከሎ፣ ብምርዳእ ሓሳቡ ክቕየር ከሎ፣ ኣብ ርእሱ ዝነበረ ጸላኢ ዘቐመጦ፣ ብጌጋ ሓሳብን ምህሮን ዘቐመጦ ጽኑዕ ዕርዲ፣ ከይንቀሳቐስ ኣሲርዎ ዝነበረ ጽኑዕ ድፋዓት ይፈርስ ኣሎ። ሕጂ እግዚኣብሔር ይመስገን። ሰባት ሓራ ይወጹ ኣለዉ። ናጽነት ይወጹ ኣለዉ። ይተንፍሱ ኣለዉ። ብዙሓት ሰባት ምስክርለይ ኣለዉ። በዘን ዝሓለፋት መዓልታት ሓራ ንወጽእ ኣለና፣ ንናገፍ ኣለና እናበሉ ሰባት ይምስክሩ ኣለዉ። ክብሪ ንኣምላኽ ይኹን። እዚ እዩ እቲ ዓወት። ዕላማ ኣምላኽ ንሱ እዩ። ፍቓድ እግዚኣብሔር ንሱ እዩ። ኣነን ንስኻትኩምን ክርስቶስ ሓራ ኣውጺእና ስለ ዝኾነ፣ ደጊም ብበርዑት ባርነት ኣይትቆረኑ ኢልና ኣሎ ቃል ኣምላኽ። ብፍጹም ዝቆርነና ባርነት ክህሉ ክኽእል የብሉን። ናይ ምርዳእና ባርነት፣ ናይ ኣተሓሳስባና ባርነት፣ ናይ ኣረኣእያና ባርነት ፈጺሙ ክወድቕ ክኽእል ኣለዎ። እንታይ ትብሉ? ይወድቀልኩም ዶ ኣሎ? ትናገፉ ዶ ኣለኹም ንስኻትኩም ከ? ካልኦት ይምስክርዎ ከም ዘለዉ ንስኻትኩም ከ ምስክር ዶ ኢኹም? ምስክር ኣምላኽ ዶ ኢኹም? ቃሉ የናግፈኩም ዶ ኣሎ? እግዚኣብሔር ይባርኽኩም። እቶም እወ ትብሉ ዘለኹም፣ ሓቂ ትብሉ ዘለኹም፣ እግዚኣብሔር ይባርኽኩም። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ይባርኽኩም። ምስክርኩም ክሰምዕ ከላ ነፍሰይ ትጠልል፣ ትሕጎስ። ምኽንያቱ እቲ ዕላማ ከም እተወቕዐ ስለ ዝፈልጥ። ቃል እግዚኣብሔር ተነጊሩ ኣብቶም ሰብዓቱ ብዙሕ ፍረ ክፈሪ እንከሎ፣ እቲ ዝዓዪ ሓረስታይ ባህ ይብሎ፣ እቲ ዝዓዪ ገልጋሊ ባህ ይብሎ። ምኽንያቱ እግዚኣብሔር ንቓሉ ብዝስዕብ ተኣምራት ኣብ ልቢ ህዝቡ ስለ ዘጽረዮ፣ ስለ ዘሕደሮ። ህዝቢ ኣምላኽ ናብ ሓደ መንፈሳዊ ክብሪ ሰጊሩ ምርኣይ የሐጉስ። ህዝቢ ኣምላኽ ብዘይፍላጥ ተኣሲሩሉ ካብ ዝነበረ ሰንሰለት ሓራ ወጺኡ ምርኣይ ባህ የብል። ንኣምላኽ ክብሪ መልስ ኣለኹ በዛ ጽባሕ እዚኣ። ስብሓት ንኣምላኽ ይኹን። ኩሉ ክብሪ ንሱ ይውሰዶ። በዓል ቤት ናይቲ ህያው ቃል ንሱ ስለ ዝኾነ፣ ንህዝቡ ዘፍቅሮ ንሱ ስለ ዝኾነ፣ ንህዝቡ በብዕለት፣ በብእዋኑ፣ በብጽባሕ ናብ ክብሪ ገጹ ዝመርሖ ንሱ ስለ ዝኾነ፣ ንሱ ኩሉ ክብሪ ይውሰዶ። ተጠቕሊሉ ምስጋናን ክብርን ኣብ እግሪ ዝፋን እቲ ገንሸል ይኹን። ሃሌሉያ። ንሱ ኣምላኽ ሓርነትና እዩ፣ ብሩኻት ኣሕዋተይ። ስለዚ እምበኣር ንሕና ኣድራሻ ዝቐየርና ሰባት ኢና። መንበሪና ኣምላኽ ጥንቲ እዩ። ኣብቲ ኣምላኽ ጥንቲ መርገም ኣሎ እንተ ደኣ ኢልኩም፣ መርገም ኣለካ ዝብል ቃል ሓቂ እዩ። ኣብቲ ኣምላኽ ጥንቲ መርገም የለን እንተ ደኣ ትብሉ ኾንኩም፣ ንስኻትኩም ኣብኡ ኢኹም ትነብሩ ዘለኹም። ስለዚ ኣባኹም ከኣ መርገም የለን። የሱስ ክርስቶስ ጎይታ እዩ። እቲ እንኣምኖ ኣምላኽን ንሕናን ኣይንፈላለን ኢና፣ ሓደ ኢና። ከምኡ ኢና ይብል ቀዳማይ መልእኽቲ ዮሃንስ ሳልሳይ ምዕራፍ። ከምኡ ኢና፣ ከምኡ በቃ፣ ከምኡ። ክንፍጠር ከለና ከምኡ፣ ዳግማይ ምስ ተወለድና ከምኡ። ክንፍጠር ከለና ብምስሉን መልክዑን ሰብ ፈጠረ ብለና። ስለዚ ኣብቲ መጀመርያ ብመልክዕን ምስልን ኣምላኽ እተፈጥረ ሰብ መርገም ኣሎ ድዩ? ቅድሚ ውድቀት ኣዳም እየ ዝሓተኩም ዘለኹ፣ መልሹለይ። ኣብቲ መጀመርያ ብመልክዕን ምስልን ኣምላኽ እተፈጥረ ሰብ ኣብ ኣዳም ቅድሚ ውድቀት መርገም ነይሩ ድዩ? ሎሚ ኣጽንዕ ኣቢለ ካሻስትሮስ እየ ክነድቀልኩም። ክብሪ ንኣምላኽ ይኹን። ጽንዕ ዝበለ መትከል ሒዝኩም ክትወጹ ኢኹም። የሱስ ይመስገን። ኣብቲ ቅድሚ ውድቀት ዝነበረ ኣዳም መርገም ትርእዩ ዶ? ኣይፋል። ኣምላኽ ይባርኽኩም። ፍጹም ኣይንርእን ኢና። ካልኣይ ክውከሰኩም። ንምንታይ? መታን ኣጸቢቕኩም ምርዳእኩምን ምእማንኩምን ከተጽንዑ እየ ዝነግረኩም ዘለኹ። እቲ መልሲ ግን ቀሊል እዩ። ንምንታይ? ኣይፋል ኢልኩምኒ። ቅድሚ ውድቀት ኣብ ኣዳም መርገም ኣይንርእን ኢና ኢለኩም፣ ኣይፋል ኣይንርእን ኢና ሓቅኻ ኢልኩምኒ። ግርም። ንምንታይ ኢና መርገም ዘይንርኢ? ንምንታይ ቅድሚ ውድቀት ኣዳምስ ኣብ ኣዳም መርገም ንምንታይ ኣይነበረን? ኣጆኹም መልሹ። እግዚኣብሔር ይባርኽኩም። ስለ መልስኹም ኣመስግነኩም፣ የቐንየለይ። ኣዳም ሓጢኣት ኣይገበረን ዝብል መልሲ ሓደ ርኢ ኣለኹ። ኣዳም ኣብ ህልውና ኣምላኽ ይነብር ነይሩ ዝብል መልሲ ርኢ ኣለኹ። የሱስ ይመስገን። እኹል እዩ እዚ። ኣብ ጽላል ኣምላኽ ይነብር ነይሩ፣ ኣብ ህልውና ኣምላኽ ይነብር ነይሩ ዝብሉ ቃላት ኣዝዮም፣ ሓጢኣት ኣይገበረን ዝብሉ ቃላት ኣዝዮም ሓቅታት እዮም። ንኹለን ጥርንፈን ግን ሓንቲ ነገር ክነግረኩም። ኣዳም መርገም ዘይንርእየሉ ኣብቲ እዋን እቲ ብምስልን መልክዕን ኣምላኽ እተፈጥረ ሰብ ስለ ዝነበረ። ሃሌሉያ። ሃሌሉያ። ኣዳም ብመልክዕን ምስልን ኣምላኽ እተፈጥረ ሰብ ስለ ዝነበረ ኣብታ እዋን እቲኣ ኣብቲ መልክዕን ምስልን ኣምላኽ መርገም የለን። ምሉእ ብምሉእ ኢሜጅ ናይ ኣምላኽ ቅርጺ እዩ ሒዙ ነይሩ። ምሉእ ብምሉእ ንኣምላኽ ዝመስል መንነት ነይርዎ። ኣብ ዝሓለፈ እዋን ነጊረኩም ነይረ። ናይ ሰብ ንኣምላኽ ዝመስል መንነቱ መንፈስ እዩ። ኣብቲ ካልኣይ ድሕሪ ውድቀት ንሪኦ ኣዳም ግን መርገም ንርኢ። ንምንታይ? እቲ ንኣምላኽ ዝመስል ኣይደንቲቲ፣ ንኣምላኽ ዝመስል መንነቱ፣ እቲ ናይ ሓቂ መንነት ሰብ መንፈስ ስለ ዝኾነ ሞይቱ። ክትሞት ኢኻ ኢልዎ ስለ ዝነበረ ሓጢኣት ምስ ኣተወ ሞይቱ። ክልቲኦም ብሓንሳእ ኣይነብሩን እዮም። ልክዕ እቲ ንኣምላኽ ዝመስል መንነቱ ዳሜጅ ስለ ዝኾነ፣ ብሓደጋ ስለ ዝወደቐ፣ ስለ ዝሞተ፣ ስለ ዘየለ፣ ኣብቲ ዝነብር ዝነበረ ነፍሲ ዘላቶ ኣብ ስጋ ዝነብር ዝነበረ ኣዳም ሓጢኣት ኣሎ። ምኽንያቱ መንፈስ ሓጢኣት የለን። እቲ መንፈስ ከዓ ሞይቱ። ብሓንሳእ ክነብሩ ስለ ዘይክእሉ መርገም ኣብኡ የለን። ኣብቲ መንፈስ መርገም የለን። ስለዚ ኣብ ኣዳም መርገም ዘይነብረሉ ምኽንያት ንኣምላኽ መሲሉ ተፈጢሩ ስለ ዝነበረ እዩ። ንጹር ዶ እቲ ሓሳብ? ኣብ ህልውና ኣምላኽ ይነብር ነይሩ ዝበልኩሞ ትኽክል እዩ። ኣብ ህልውና ኣምላኽ ዝነብር መን እዩ? መንፈስ። ስጋ ኣብ ህልውና ኣምላኽ ክነብር ኣይክእልን እዩ። ሕጂ እውን ስጋና ናብቲ ህልውና ኣምላኽ ክኣቱ ኣይከኣልን እዩ። ስጋዊ ኣእምሮ፣ ነፍሳዊ ኣእምሮ ናብቲ ህልውና ኣምላኽ ክድይብ ኣይክእልን እዩ። ጥምቢ እዩ፣ ባይታ እዩ ዝሕዝ። ግራቪቲ ሕዞ እዩ። ስሕበት ምድሪ ዘይሕዞ፣ ኣብቲ ኣምላኽ ዘለዎ ክህሉ ዝኽእል ሕጂ እውን እቲ መንፈስና እዩ። ንሱ እዩ እቲ ናይ ሓቂ ሰብና። ስለዚ ረኣዩ፣ ኣዳም ቅድሚ ውድቀቱ ንኣምላኽ ዝመስል መንነት ስለ ዝነበሮ፣ ኣብቲ ንኣምላኽ ዝመስል መንነት መርገም ስለ ዘየለ፣ ኣብ ኣምላኽ ማለት እዩ መርገም ስለ ዘየለ፣ እቲ ንኣምላኽ ዝመስል ምሉእ ብምሉእ ቅዳሕ ኣምላኽ ዝኾነ መንፈሱ መርገም ኣይነበሮን። ደሓር እቲ መንፈስ ምስ ሞተ ኣብ ነፍስን ኣብ ስጋን ግና መርገም ኣትዩ። እንደገና ኣምላኽ ብየሱስ ክርስቶስ ዳግም ልደት ምስ ሃበና፣ ኣብ መጻኢ ትምህርቲ ንሪኦ ማለት እዩ። ዳግም ልደት ብክርስቶስ ምስ ሃበና መንፈስና ተስዩ። ብንስሓ ምስ ተመለስና እቲ ሞይቱ ዝነበረ መንፈስና ህይወት ዘርዩ። ሕጂ ኸ መርገም ኣሎ ድዩ? የለን። ንምንታይ? እቲ ቀደም ዝነበረ ሓጢኣት ዘይቀረቦ፣ ሓጢኣት ዘይገዝኦ፣ ብሓጢኣት ዘይወደቐ፣ መርገም ዘይነበሮ መንነት መንፈስ ሰብ ብሰሪ ሓጢኣት ሞይቱ ጸኒሑ፣ ብምኽንያት ጽድቂ ክርስቶስ ትንሳኤ ምስ ረኸበ፣ ሕጂ ኸኣ እቲ መንፈስ እቲ ስለ ዝተንስአ፣ እቲ ንኣምላኽ ዝመስል መንነት፣ ሮሜ 8:28፣ 29፣ ንኣምላኽ ክመስሉ ወይ ከዓ ንምስሊ ወዱ ክመስሉ ቀደም መደቦም ይብለና። እቲ ናይ ቀደም ቅድሚ ውድቀት ዝነበረ መደብን ዕላማን እግዚኣብሔር ብክርስቶስ የሱስ እንደገና ሎሚ መጽዩ። ሃሌሉያ። ሕጂ ንስኻ ንመን ትመስል? ጳውሎስ ሕተትዎ። ንመን ከም ትመስል ንስኻ ክነግረካ እዩ። ንስኺ ንመን ትመስሊ? ንጳውሎስ ተወከስዮ። እንታይ እዩ መልሲ ጳውሎስ? ከምቲ ኣነ ንክርስቶስ ዝመስሎ ዘለኹ ከምኡ ከዓ ንዓይ ምሰሉ ንስኻትኩም ይብል። ንሰብ ቆሮንቶስ ከምኡ ኢልዎም። ኣብ ሮሜ ድማ ንምስሊ ወዱ ክመስሉ መደቦም ይብለና መጽሓፍ ቅዱስ። ናይ ቀደም መደብ ኣምላኽ እዩ። ካብ መጀመርያ ዕላማን መደብን ኣምላኽ ንሱ እዩ ነይሩ። ሓጢኣት ኣበላሽይዎ፣ ክርስቶስ ድማ ብጽድቁ ገይሩ እንደገና ኣተስእዎ። ነቲ ሓጢኣት ዝቐተሎ መንነት፣ ንኣምላኽ ዝመስል ዝነበረ መንነትና ክርስቶስ ብጽድቁ ገይሩ ኣተስኡ ህይወት ዘርእየሉ። ስለዚ ሕጂ ንሱ ኢኻ ወሪስካ ዘለኻ፣ ንሱ ኢኺ ወሪስክ ዘለኺ፣ ኣነ ኸዓ ንዑ እየ ወሪሰ ዘለኹ። ስለዚ ንመን ትመስል ንስኻ? ንክርስቶስ። ንመን ትመስል ንስኺ? ንክርስቶስ። ንምስሊ ወዱ ክትመስል ተፈጢርኪ፣ ናብ ተፈጠርናሉ ዕላማ ከዓ ብክርስቶስ ተመሊስና። ስለዚ መንፈስና ተንስኡ ህያው ኮይኑ ኣሎ። ስለዚ ናይ ሓቂ መንነትና መንፈስና ስለ ዝኾነ ኣብ መንፈስና መርገም የለን። ንሕና መንፈስ ኢና ክንብል ከለና ሕጂ እውን ጌጋ ትርጉም ከይትሕዙ። እሞ ክንፍለካ ማለት ድዩ? እሞ ትበርር ማለት ዲኻ? ኣይኮነን። እዚ ዓያሹ ሰባት ዘልዕልዎ ምስላን ዘረባ ዓያሹን እዩ። ከምኡ ኣይኮነን። ሓደ መዓልቲ ግን እዚ ስጋ እዚ ናብ መሬት ምስ ተመልሰ፣ እቲ ናይ ሓቂ መንነተይ ሽዑ ዝፍጠር ዘይኮነስ ሕጂ ምሳይ ዘሎ ብጽድቂ ዝመላለስ ንኣምላኽ ዝመስል መንነት መንፈሰይ ከምቲ ኣምላኽ ዘለዎ ከምኡ ክኸውን እዩ። ስሕበት ምድሪ ዘይሕዞ ኣብ ኩሉ ስፍራ ዝነብር ሰብ ክኸውን እዩ። እስኪ ሓደ በዳሂ ቃል ገዲፈልኩም ክኸይድ፣ ዳሕራይ ክትምርምርዎ። ፊልጶስ ሲ መንፈስ ኣምላኽ መንዝዑ ኣብ ኣዛጦን ከዓ ተረኸበ ይብል ቃል ኣምላኽ። እንታይ ማለት ምዃኑ ሓሲብኩም ትፈልጡ ዶ? ምስቲ ስሉብ ኢትዮጵያዊ ክዛረብ ጸኒሑ ኣጠሚቕዎ፣ መንፈሳዊ ነገር ኩሉ መንገዲ መሪሕዎ፣ ተመሳጊኖም ክፈላለዩ ከለዉ መንፈስ ኣምላኽ መንዝዖ ብለና፣ ኣብ ኣዛጦን ከዓ ተረኽበ። መንፈስ ኣምላኽ መንዝዖ ክበሃል ከሎ ንኣብነት ንበል ኣነ ሕጂ ኣብ ስቶክሆልም ኣለኹ። ከመይ ኢለ ተስየ፣ ከመይ ኢለ ኸይደ ብዘይፈልጦ መንገዲ ኣብ ሓፂር ካልኢት ወይ ኣብ ሓፂር ግዜ ሲ ኣብ ኣሜሪካ ርከብ ማለት እዩ። ተመንዚዑ ኣብ ኣዛጦን ተረኽበ። ወይ ኣብ ስቶክሆልም ኣለኹ፣ ካብ ስቶክሆልም ወፃኢ ኣብ ካልእ ከተማ ርከብ። ከመይ ኢለ ኸይደ ኣነ እውን ኣይፈልጦን እየ። ነዚ መደገፊ ክኾንና ዝኽእል ቃል እግዚኣብሔር ጳውሎስ ብዛዕባ ገዛእ ርእሱ ክዛረብ ከሎ ኣብ ስጋ ምንባረይ ኣይፈልጥን እየ ይብል። ካብ ስጋ ወፃኢ ምንባረይ ከዓ ኣይፈልጥን እየ ይብል። ምንም ዝፈልጦ ነገር የብሉን። ግን ሓደ ነገር እፈልጥ፣ ሰባት ክዛረብዎ ዘይተፈቕደሎም ቋንቋ ከም ዝሰማዕኩ ይብል፣ ወይ ከዓ ከም ዝሰምዐ ኢሉ ብዛዕባ ካልእ ሰብ ኣምሲሉ ይዛረቡ። ናብ ዓብዪ ናብቲ ህልውና ኣምላኽ ዘለዎ ተመንዚዑ ከም ዝደየበ። ሕጂ ሰባት እምበኣር ካብ መሬት ተመንዚዖም ናብ ሰማይ ይኸዱ እዮም። ብሕልሚ ድዩ ብኣካል ድዩ ምንም ትፈልጦ የብልካን። ንምንታይ ይመስለኩም ዘይትፈልጦ? እዚ ስጋዊ መንነትካ ኣብዚ መሬት ኣሎ፣ ኣብዚ መሬት ኣሎ። ሰማይ ግን ደይብካ ክትመጽእ ትኽእል ኢኻ። ኣብ ሰማይ ከይዱ ዝዛረብ ዘሎ ትሓልም ኣይኮንካን ዘለኻ፣ እቲ ናይ ሓቂ መንነትካ እዩ ዝወፅእ ዘሎ። ነቲ ሓቀኛ መንነትካ ስሕበት ምድሪ ስለ ዘይሕዞ፣ እዚ ስጋኻ እዚ ኣብ መሬት ከሎ ትጽሊ ኣለኻ ንበል፣ ደቂስካ ኣለኻ ንበል፣ ዝኾነ ይኹን ዓይነት ወይ ድማ ሞይቱ ኢሎምኻ ሞይትካ ኣለኻ ንበል። ኣብ ኦፕሬሽን ድዩ ኣብ ሆስፒታል ድዩ ሞይቱ ኢሎምኻ ሰባት የልቅሱ ኣለዉ። መንፈስካ ግን ወፂኡ ንሰማይ ድይብ። ሰማይ ደይቡ ኣብኡ በፂሑ እቲ ኣምላኽ ዘርኣዮ ነገር ርእዩ፣ ኣምላኽ ዘስምዖ ነገር ሰሚዑ፣ ዳሕራይ መፂኡ ናብ ስጋ ኣቱ። እዚ ተመንዚዑ ይበሃል፣ ተዘሪፉ ይበሃል፣ ወይ ከዓ ተነጢቑ ዘላይኩም ክትብልዎ ትኽእሉ። እቲ መንፈስ ግን ወፂኡ ይኸይድ። ስለዚ መንፈስና ኣብ መንፈስ ርሕቀት ስለ ዘየሎ፣ ንመንፈስና ዝሕዞ ስለ ዘየሎ፣ ንኣምላኽ ዝመስል ስለ ዝኾነ፣ ከምቲ ኣምላኽ ኣብ ዕፁብ ገዛ ጎይታና የሱስ ዝኣተወ ወይ ድማ ኣምላኽ ከዓ ሕጂ ኣብዛ እዋን እዚኣ ኣብ ብዘሎ ዓለም ዘለዉ ቅዱሳን ምስ ኩሎም ኣብ ሓደ ግዜ ከም ዝኸውን፣ መንፈስካ ድማ ኣብዚ ስጋኻ እንከሎ ወፂኡ ኣብቲ ኣምላኽ ዘለዎ ክኸውን ምኽኣል ማለት እዩ። ፊልጶስ ግን ስግኡ እንኮላ እዩ፣ ምስ ስግኡ እዩ ሓፊሉ ሲ ኣብ ሓደ ቦታ እግዚኣብሔር ዘድለዮን ዝደለዮን ነገር ስለ ዝነበረ መንዚዑ ኣብ ኣዛጦን ዝበሃል ቦታ ኮፍ ኣቢሉ። ከመይ ኢሉ ከይዱ ይፈልጥን እዩ። ኣብ መንፈሳዊ ዓለምን ኣብቲ መንፈስን ርሕቀት ስለ ዘየለ ኣብ ሓደ ካልኢት ክትበጽሖን ክትጎዮን ዘይትኽእል ናህሪ ፍጥነት ብዓቐን ላይት ይር ወይ ከዓ ናይ ብርሃን ዓመት ዝበሃል ዓቐን ጉያ ካብኡ ዝበለጸ ናህሪ ኣብ ዘለዎ ግዜ ሓፍ ኢልካ ስኮፍ ክትብል ትኽእል ኢኻ። ኣብ መጽሓፍ ነቢያት ክትሪኡ ከለኹም መንፈስ እግዚኣብሔር ኣተወኒ፣ መንፈስ ኣምላኽ ኣልዓለኒ፣ ኣብቲ ሬሳታት ዘለዎ ጋህሲ ወይ ድማ ጉድጓድ ድማ ወሰደኒ ይብል መጽሓፍ ቅዱስ። ብብዙሕ መንገዲ ክትገልጽዎ ትኽእል እዮም። ስለዚ መንፈስካ ስጋኻ ኮፍ ኢሉ እንከሎ ንበይኑ ክወጽእ ይኽእል እዩ። ሙሉእ ስጋኻ ሒዙ ናብ ካልእ ስፍራ ክግዕዝ ይኽእል እዩ። ኣብቲ ፍጹም መንፈሳዊ መለኮታዊ ህልውና ክኣቱ ከሎ እዚ ስጋ እውን ከይተረፈ ይሽፈን እዩ። ብብዙሕ መንገዲ፣ ምናልባት ንብዙሓት ዝምህሮ ዝኸብደኩም ይኽእል ይኸውን፣ ግን ምስ ግዜ ክርዳእኩም ዝኽእል ሓቂ ስለ ዝኾነ ባይታ ክንጽፈልኩም ጽቡቕ እዩ። ስለዚ እምበኣር ሰብ መንፈስ ስለ ዝኾነ፣ ከምቲ ብዙሓት ዝብልዎ፣ ክንፊ ኣውጺኻ ደኣ እሞ ዘይትበርር፣ ከምዚ ደኣ ከምዚ ዘይከውን እናበሉ ንመርትዖ ኢሎም ዝጥቀሙሉ ሰብኣዊ ቋንቋ ብኸምኡ ዝዕቀንን ዝግለጽን ኣይኮነን መንፈስ። ሓደ መዓልቲ እዚ ስጋ እዚ ምስ ተረፈ መሬት፣ እቲ መንፈስቲ ከምቲ ጎይታ ዘለዎ ከምኡ ኮይኑ ካብን ናብን ክንቀሳቐስ እዩ። እግዚኣብሔር ይመስገን። ስለዚ እምበኣር ካብ ስልጣን ሰይጣን እዩ ኣውፂእና። መን ንስሓ ኢና ንብል ዘለና? ናበይ ኣትዩና? ናብ መንግስቲ ክርስቶስ። ቆሎሴ ምዕራፍ 1 ፍቕዲ 13 ከምዚ ይብል። ቆሎሴ ምዕራፍ 1፣ ንሱ ካብ ስልጣን ጸልማት ዘውፅኣና፣ ናብታ መንግስቲ ፍቁር ወዱ እውን ኣእተወና። ሃሌሉያ። ረኣዩ እምበኣር ክልተ ነገር ይርእየና። ሓደ ስልጣን ጸልማት ክሳዕ ሕጂ ክነግረኩም ዝጸናሕኩ፣ ካልኣይ ከዓ መንግስቲ ፍቁር ወዲ ኣምላኽ። ስለዚ ሰባት ካብ መንግስቲ ጸልማት ወፂኦም ናብ መንግስቲ ኣምላኽ ክኣትዉ ዝኽእሉ ብንስሓ እዩ። ክንንሳሕ ከለና እምበኣር ናብ ጎይታ ንምለስ ስለ ዘሎና ካብ ስልጣን ጸልማት ወፂእና ይብለና መጽሓፍ ቅዱስ። ስለዚ ክንወፅእ ከለና ካብቲ ኣብ ትሕቲ ስልጣን ጸልማት ዘሎ ኩሉ ዓድዮታት ኢና ወፂእና። ኣብ ስልጣን ጸልማት እንታይ ኣሎ? ሓጢኣት። ወፂኻ ድኻው? እወ። ኣብ ስልጣን ጸልማት እንታይ ኣሎ? ዘይምእዛዝ። ወፂኻ ድኻው? እወ። ኣብ ስልጣን ጸልማት እንታይ ኣሎ? ጥፍኣት፣ ርኽሰት፣ ነውሪ፣ ውድቀት፣ ዘይምእዛዝ፣ ምፍራስ ሕጊ፣ መርገም፣ እዚኦም ኩሎም ኣለዉ። ወፂኻ ዲኻ ካብኡ? እወ። ስለዚ ካበይ ወፂኻ ኣለኻ? እቶም ኩሎም ካልኦት ይርድኡና እዮም። ዘይርድኣና ጸንሐ መርገም እዩ። ስለዚ መርገም ሓደ ካብኦም ስለ ዝኾነ፣ ኣብ ትሕቲ ስልጣን ጸልማት ዝርከብ ስለ ዝኾነ፣ ምስ ወፃኻ ካብኡ ከዓ ወፂኻ ኢኻ። ስብሓት ንኣምላኽ ይኹን። እምበኣር ካብ ትሕቲ ስልጣን ጸልማት ካብ ወፃና፣ መርገም ናብ ዓለም ዘእተዎ እቲ ሓለቓ ስልጣናት ኣየር እዩ። ገዛእ ጸልማት ዓለም እዩ። ሓጢኣት ምስ ኣእተወ፣ ምስ ሓጢኣት መርገም ናብ ዓለም ኣትዩ፣ ፍርዲ ኮይኑ ማለት እዩ። ስለዚ ገንዘቡ እዩ። ገንዘቡ እዩ። ገንዘብ መን? ገንዘብ እቲ ሓለቓ ስልጣን ኣየር። ገንዘብ እቲ ስልጣን ጸልማት እዩ። እንታይ? መርገም። እምበኣር ካብ ትሕቲ ስልጣኑ ወፂኻ ዲኻ? እወ። ስለዚ ካብ መርገም ወፂኻ ኢኻ። ናብ መንግስቲ ክርስቶስ ኣቲኻ ዲኻ? እወ። ኣብ መንግስቲ ክርስቶስ ከ መርገም ኣለ ድዩ? ኣይፋል። ስለዚ ኣባኻ መርገም የለን። ንጹር እዩ እቲ ሓሳብ። ኤፌሶን ምዕራፍ 2 ፍቕዲ 1ን 2ን፣ ቅድም ብቓለይ ይገልጸልኩም ጸናሕኩ እዩ ኩሉ። ንስኻትኩም ይብል ኤፌሶን ምዕራፍ 2 ፍቕዲ 1ን 2ን፣ ቀደም ከም ንብረት ዝዓለም እዚኣ፣ ከምቲ ሕጂ መንፈሱ ኣብቶም ደቂ ዘይምእዛዝ ዝገብሮ ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ኢየሱስ ክርስቶስ ጎይታ እዩ። ክልተ ነገር ይነግረና ኣብዚ ቃል እዚ። ብበደልኩምን ብኣበሳኹምን ምዉታት ዝነበርኩም ይብለና። ነበረ ያ ነበረ፣ ዝነበረ ናይ ቀደም ይዛረብ ኣሎ። ብበደልናን ብኣበሳናን ምዉታት ነርና። ምዉታት ክብል ከሎ ግና ካብ ምዉታት ተስኡ ሰባት፣ ሕጂ ካብ መቓብር ዝወፁ ሰባት ኢኹም ማለት ኣይኮነን። ከምኡ እኳ ኣይኮነን ዝዛረብ ዘሎ ቃል ኣምላኽ። ከምቲ ናይ ኣዳም ውድቀት ብሰሪ ሓጢኣት ናይ ሓቂ መንነትና ሞይቱ ስለ ዝነበረ መንፈስና ምዉታት ነርኩም ይብለና። ብሰሪ ኣበሳና መንፈስና ሞይቱ ነይሩ፣ ምዉታት ነርኩም። ብምኽንያት ጽድቂ ኣምላኽ ኢየሱስ ክርስቶስ ግን ብሓንቲ ምእዛዝ ግብሪ ጽድቂ ኢየሱስ ክርስቶስ ግና ጽድቁ ስለ ዝሃበና ህይወት ረኺብና። ትንሳኤን ህይወትን ንሱ ስለ ዝኾነ ናብ ህይወትና ምስ መጸ ህይወት ረኺብና፣ መንፈስና ተንስኡ። ስለዚ ንስኻትኩም ሕጂ ይብለና ህያዋን ገበረኩም ወይ ኮንኩም። እምበኣር ሕጂ እውን ክውከሰኩም፣ ምዉታት ነርኩም ዲኹም ብኣበሳኹም? ብምኽንያት በደልኩም ምዉታት ነርኩም ዲኹም? ሕጂ ኸ ብጽድቂ ክርስቶስ ህያዋን ኮንኩም ዲኹም? እቲ መልሲ ክልቲኡ እወ እዩ። እግዚኣብሔር ይባረኽኩም። እምበኣር ህያዋን እንተ ደኣ ኾንኩም ኣብቲ ህያው ዝኾነ መንፈስ መርገም የለን። መርገም ኣብ ሞት እዩ ዘሎ። ምኽንያቱ ናብ ዓለም ሓጢኣት ምስ ኣተወ ሓጢኣት መርገም ኣምፂኡ ዓስቡ ውፅኢቱ ኸዓ ሞት ኮይኑ፣ ዓስቢ ሓጢኣት ሞት እዩ ይብለና። ሞት ዘፍረየ መርገም እዩ። እቲ ማእኸል ዘሎ ፍረ መርገም ነይሩ። ስለዚ እምበኣር ሞትኩም መርገም ፈርዩ ዓስቡ ሞት ኮይኑ ጸኒሑ፣ ወይ ሓጢኣትኩም መርገም ፈርዩ ኣብ ትሕቲ መርገም ትነብሩ ነርኩም። ብሰሪ ሓጢኣት ዘምጻእኩም መርገም ከኣ እንታይ ወሊድልኩም ወይ ድማ እንታይ ውጽኢት ኣምጺኡ እቲ መርገም? ሞት። ምዉታት ነርኩም። ሕጂ ኸኣ ክርስቶስ ነቲ ብምኽንያት ሓጢኣት ሞይቱ ዝነበረ መንነትኩም፣ መንፈስኩም፣ ህይወት ዘሪኡሉ። ህይወት ኣምላኽ ኣብ ውሽጥኹም ተተኺላ። እቶም ሞይቶም ዝነበሩ ንስኻትኩምን ኣነን እምበኣር ህያዋን ኮይንና። ስለዚ ኣብ ሞት ደኣ እዩ መርገም ዘሎ እምበር፣ ኣብ ህይወት መርገም ስለ ዘየሎ፣ ህያዋን ገበረኩም ስለ ዝበለ መጽሓፍ ቅዱስ፣ ክርስቶስ ህያዋን ስለ ዝገበረና፣ ንመርገምናን ንሞትናን ጸራሪጉ ወሲድዎ እዩ። ስለዚ ሞትን መርገምን ኣብ ሞት ደኣ እምበር፣ ወይ ኣብ ሓጢኣት ደኣ እምበር፣ ሞትን መርገምን ኣብ ጽድቂ ስለ ዘየለዉ፣ ንሕና ኸኣ ብክርስቶስ ዝጸደቕናን ህያዋን ዝኾንናን ሰባት ስለ ዝኾንና፣ ኣባና መርገም የልቦን። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣባኻ ኣብ ህያው ሰብ፣ ብክርስቶስ ህይወት ኣምላኽ ኣብ እተቐበለ ሰብ መርገም የለን። ምኽንያቱ መርገም ብምኽንያት ሓጢኣት ዝኣተወ ፍረ እዩ፣ ወይ ዝፈረየ ፍረ እዩ። ዓስቡ ኸኣ ሞት እዩ። ውህበት ጸጋ ኣምላኽ ብክርስቶስ የሱስ ጎይታና ግና ናይ ዘለኣለም ህይወት እዩ። ስለዚ ኣብ ናይ ዘለኣለም ህይወት ዝወረሱ ሰባት መርገም የለን። መርገም ንመንግስቲ ኣምላኽ ስለ ዘይኣቱ፣ ኣብኡ ቦታ ስለ ዘይብሉ፣ ንስኻ ድማ ንመንግስቲ ኣምላኽ እተሓጽየ፣ ዕርቡን ርስቲ መንፈስ ቅዱስ ዝተቐበለ፣ ብክርስቶስ ውሉድ ኣምላኽ ዝኾነ፣ ብሉይ መንነቱ ጠፊኡሉ ሓድሽ ፍጥረት ዝኾነ ሰብ ስለ ዝኾንካ፣ መርገም ኣባኻ የለን። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። እምበኣር ሕጂ እውን ምሳይ ኮንካ ኣውጅ። ኣነ ካብ ሞት ናብ ህይወት ዝሰገርኩ ሰብ ስለ ዝኾንኩ፣ ኣብ ህይወት መርገም ስለ ዘየለ፣ ኣነ ኸኣ መርገም የብለይን። ኣነ ካብ ጸልማት ናብ ብርሃን ዝሰገርኩ፣ ካብ ስልጣን ጸልማት፣ ካብ ስልጣን ሰይጣን ናብ መንግስቲ ክርስቶስ ዝሰገርኩ ሰብ ስለ ዝኾንኩ፣ ኣብ ህይወተይ መርገም የለን። ክርስቶስ ካብ መርገም ሕጊ ተሻየጦ ሰብ ስለ ዝኾንኩ፣ ዕዳ ሓጢኣተይ ስለ እተኸፍለለይ ኣብ ህይወተይ መርገም የለን። ኣነ ብክርስቶስ ዝደሓንኩ ሰብ ስለ ዝኾንኩ መርገም የብለይን። መርገም ብሰሪ ሓጢኣት ዝመጸ ፍረ እዩ። ዓስቡ ኸኣ ሞት እዩ። ኣነ ድማ ብሰሪ ኣበሳይን ሓጢኣተይን ምዉት ነይረ። ሕጂ ግና ብምኽንያት ጽድቂ ክርስቶስ ህያው ኮይነ እየ። መርገም ኣብ ህይወት ስለ ዘይሰርሕ፣ መርገም ኣብ ህይወት ስለ ዘየሎ፣ ኣነ ኸኣ ብክርስቶስ ህያው ስለ ዝኾንኩ፣ መርገም ኣባይ የለን፣ መርገም ኣባይ ኣይሰርሕን እዩ። ሰብ ብሓጢኣቱ ደኣ እምበር ብሓጢኣት ወለዱ ስለ ዘይፍረድ፣ ኣነ ኸኣ ክርስቶስ ሓጢኣተይ ኣብ መስቀል ስለ ዝወሰዶ፣ ካብ ዕዳጋ መርገም ስለ ተሻየጠኒ፣ ብክርስቶስ ስለ ዝጸደቕኩ፣ ብክርስቶስ ውሉድ ኣምላኽ ስለ ዝኾንኩ፣ ሓጢኣት የብለይን። ሓጢኣተይ ብደም የሱስ ክርስቶስ እተሰረየለይ፣ ሕድገት ሓጢኣት ዝረኸብኩ ሰብ ስለ ዝኾንኩ፣ ኣባይ መርገም የለን። ኣባይ ሓጢኣት ስለ ዘይገዝእ፣ ኣባይ መርገም ኣይገዝእን እዩ። ወለድን ዓሌትን መርገም ኣለዎም እንተኾይኑ፣ ናታቶም እዩ። ኣነ ኸኣ ብክርስቶስ ዝደሓንኩ ሰብ ስለ ዝኾንኩ፣ ካብ ዘርኢ ዝሓልፍ መርገም ናባይ ኣይሓልፍን እዩ። ኣነ ሓድሽ ፍጥረት እየ። ኣነ ዳግም እተወልደ ሰብ እየ። ኣነ እቲ ሞይቱ ዝነበረ ናይ ሓቂ መንነቱ መንፈሱ ህያው ዝኾነ ሰብ እየ። ኣነ ህይወት ኣምላኽ እተመቐልኩ ሰብ እየ። ስለዚ ኣብዚ ህይወት እዚ መርገም የለን። ኣነ ከም መልክዕን ምስልን ኣምላኽ ኮይነ እተፈጠርኩ ሰብ፣ ንምስሊ ወዱ ንየሱስ ክርስቶስ ክኸውን ካብ ቀደም እተመደብኩ ሰብ፣ ንዕኡ ዝመስል ሰብ ስለ ዝኾንኩ፣ ኣብ ምስሊ ኣምላኽ ከኣ መርገም ስለ ዘየለ፣ ኣባይ መርገም የለን። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ኣዋጀይ እዚ እዩ። እምነተይ እዚ እዩ። ምእማነይ ከኣ እዚ እዩ። ምእማነይ እጽንዕ ኣለኹ። የሱስ ክርስቶስ ህያው ኢኻ ኢሉኒ እዩ። የሱስ ክርስቶስ ጸዲቕካ ኢኻ ኢሉኒ እዩ። መንበርየይ እቲ ኣምላኽ ጥንቲ እዩ። ኣነ ውሉድ ኣምላኽ እየ። ኣነ ጻድቕ ሰብ እየ። ኣነ ህይወትን ትርፉን እተቐበልኩ ሰብ እየ። ስለዚ መርገም ኣባይ ኣይሰርሕን እዩ። መርገም ሕጊ፣ መርገም ወለዲ፣ መርገም ወለዶታት፣ መርገም ዓልየት፣ መርገም ጠንቆልቲ፣ መርገም ኣጋንንቲ፣ ዝኾነ ይኹን ካልእ እውን ኣሎ ዝበሃል መርገም ምስ ሓጢኣተይ ተደምሲሱ እዩ። ሓራ ምእንቲ ክኸውን ክርስቶስ ሓርነት ኣውፂእኒ እዩ። ስለዚ ተመሊሰ ብናይ ዘይምርዳእ መንፈስ ኣእምሮይ ብጸልማት ሓሳብ ተታሒዙ ንባርነት ኣይእሰርን እየ። ሓራ ወፂአ እየ። ክርስቶስ ሓራ ኣውፂእኒ እዩ። ኣነ ሓራ ዝኾነ ሰብ እየ። ሓራ ዝወፀ ሰብ እየ። ኢየሱስ ክርስቶስ ጎይታ እዩ። ሃሌሉያ። እዚ ኣዋጅካ እዩ። እዚ ድምፅኻ እዩ። እዚ ቃልካ እዩ። ቃል ኣምላኽ ንኣኻ እውን ዝብሎ እዩ። ስብሓት ንኣምላኽ ይኹን። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ንስኻትኩም ብሩኻት ኢኹም። ንብዙሕ በረኸት ኩኑ።